ሰላም ጥዕና ሃበለይ፣ ከመይ ትቕንዩ ክቡራት ተመልከትና? እዚ ፍሉይ መደብ እዩ። ከምቲ ዝፍለጥ ኣብ ምድላው ፍሉይ መደብ ጋሻ ሒዝና ብምምጻእ ኣብ ዝተፈላለዩ ዛዕባታት ወግዒ እንዳገበርና ምሳኹም ጻንሒት እንገብረሉ ምድላውና እዩ። ምሳና ጸኒሕኹም ንኽትከታተሉና ዝዕድመኩም ዛይድ ተስፋ እየ። ኣብዚ ኣብ ስቱድዮ ናይ ሎሚ ጋሻይ ድማ ሱዓድ ዓብዱ መሓመድ እያ። ሱዓድ ዓብዱ መሓመድ ብርክት ዝበልኩም ትፈልጥዋ ኢኹም። ኣንቃሒት ማሕበረሰብ እያ። ተሓላቒት ሰብኣዊ መሰል እውን እያ። ካብ ሃገረ ስዊድን ናብ ሃገርና መጽያ ኣብዚ ስለ ዝረኸብናያ ጋሻና ክንገብራ ፈቲና ኣለና። ምሳና ብምጽናሕ ካብቲ ምድላውና ትሕዝቶ ንኽትረኽቡ እንዳዓደምኩ ደጊመ ሰናይ ግዘ። ሕራይ፣ ሱዓድ ዓብዱ መሓመድ፣ እኳዕ ናብ ስቱድዮ ኢቲቪ ትግርኛ ብድሓን መጻእኺ። እንኳዕ ደሓን ጸናሕኺ ዛይድ፣ የቐንየለይ። ንስኽን ኩሎም መሳርሕትኽን ብጣዕሚ እየ ዘመስግን። የቐንየለይ። እስከ ንምልላይ ያው ፈቲነ እየ ንተመልከትና፣ ብርክት ዝበሉ እውን ብሕልፊ ብማሕበራዊ ሚድያ ሱዓድ ብርክት ዝበሉ ተመልከት እዮም ዝፈልጡኹሞ። ሱዓድ እስኪ መን እያ ሕጽር ኣቢልኪ ንባዕልኺ ተላልይለይ? እሺ፣ ከም ዝበልኪ ኣነ ሱዓድ ይበሃል፣ ኣብ ስዊድን እየ ዝቕመጥ። ኢትዮጵያዊት ትውልዲ ማለት እዩ። ብዙሕ ዓመታት ኣብ ስደት ዝነበርኩ እየ፣ ግን ይመላለስ እየ ኩሉ ግዜ። ናይ ሃገርና ጉዳይ ዝከታተል እየ ካብ ቅድም ጀሚረ እውን። ብዝበለጸ ድማ ኣብዚ መጨረሻ 2 ዓመት ዝነበረ ሽግርን ወይ ድማ ኮንፍሊክት ዝነበረ ከዓ ኣብኡ ኣክቲቭ ኮይነ ንህዝቢ ትግራይ ዝምልከት መሰልን ሓቅን ክሕለወሉ ዝግባእ ብኡ ተመልኪተ ከዓ ኣክቲቭ ኮይነ ሰሪሐ ማለት እዩ። ብተረፈ ግን መምህር ናይ ቆልዑት እየ፣ ናይ መዋዕለ ህፃናት መምህር እየ ስራሐይ ቀንዲ። እንደገና እውን ከምኡ መምህር ናይ እስልምና ሃይማኖት እውን፣ ክልቲኡ ትምህርቲ ስለ ዘለኒ ንዕኡ ኣጠቓሊለ ብተፈላለየ ማሕበራዊ ሶሻል ዩቱብ ይኹን ቲክቶክ ይኹን ተፈላለየ ፌስቡክ ብኡ ዝፍለጠሉ ኣክቲቭ ኮይነ ናይ ባዕለይ ኣተሓሳስባ ዘለኒ ማለት እዩ። ማለት ናይ ማንም ውድብ የለን ብድሕረይ፣ ወላ ካድረ ናይ ማንም ኣይኮንኩን። ኣብቲ ሓቂ ኢለ ዝኣመንኩሉ ነጥብታት ማንም ይኹን ማንም ይኹን ዝነጥፈሉ ማለት እዩ። እወ፣ ኣነ ይከታተለኪ እየ፣ ያው ከም ሓንቲ ጋዜጠኛ ብዙሓት ናይ ሚድያ መሓውራት ይርኢ እየ፣ ይከታተል እየ እና ብርክት ዝበሉ ሓሳባት እውን ተንጸባሪቕ ኢኺ። ብዙሓት ሰዓብቲ ተኸተልቲ እውን ኣለውኺ። ብዙሓት ሓሳባት ናባኺ መጺኦም፣ ጽቡቓት እውን ተቃውሞ እውን ተተኣናግዲ ኢኽና። ይገረም ነይረ፣ ብሕልፊ ምስ እስቲ ጓል ኣንስተይቲ ምስቲ ምዃንኪ፣ ኣዶ ምስቲ ምዃንኪ ብዙሕ ሓላፍነት ኣለኪ፣ ከምቲ ትብልኒ ዝጸናሕኪ መምህር እውን ኢኺ። እዚ ከኣ ኢልኻ እሞ ድማ ንህዝብኻ ንዓድኻ ኣለኹ፣ እቲ ዝተፈጠረ ጸገም ፖለቲካ ወይ ድማ ተሓላቕነት ንእሽተይ ፍልጠት ይደሊ እዩ። ክተውግዖ ዝግበአካ ነገር ገዛኣይ ክኸውን ኣለዎ፣ ሰብ ክቕበሎ ዝኽእል ክኸውን ኣለዎ፣ ወይ ድማ ምሳኻ ዝኽተለካ ሰብ፣ ተእምኖ ሰብ ሓሳብካ ኣማናይ ክኸውን ክኽእል ኣለዎ። እና እዚ ኩላ ሓላፍነታት ሒዝኪ እንታይ ኣላዒልኪ ናብዚ ከምዚ ዓይነት ስራሕ ንምእታው? ብሕልፊ ኣብ ደቂ ኣንስትዮ ኣብ ከምዚ ዓይነት ነጢፍካ ኣብ ምውፃእ፣ መሃርያ ኣብ ምዃን፣ ኣብ ምሕላቕ፣ ንህዝብኻ ተኸላኺልካ ህዝብኻ ክርብሖ ዝኽእል ነገር እዚ እዩ፣ እዚ ተጌርካ ናብዚ ኢኻ ክትኸይድ፣ እዚ ምርጫኻ ኢልካ ኣንፈት ኣብ ምምልኻት ብሕልፊ ብደቂ ተባዕትዮ ዝተለመደ ነገር እዩ። ብደቂ ኣንስትዮ ግን ውሕዳት እየን። ሓደ ክልተ ሰለስተ ኢልክ ምቁጻር ትኽእል እየን። ብሕልፊ ኣብ ተጋሩ እንድሕር መጺእኺ፣ ከመይ ናብዚ ኣቲኺ? እንታይ ኣላዒልኪ? ነዊሕ ታሪኽ እንድዩ፣ ከም ዝበልክዮ ትኽክል። ንሕና ካብቲ ተወለድናሉ ወይ ተፈጠርናሉ ባህልን ልምድን ዘሎ ካብ ብንእሽተይ ጀሚረ ማለት ብዙሕ ነገር ዝቃወሞ ነገር ነይሩ። ንምንታይ ጓል ኣንስተይቲ ዘይፍቀዳ፣ ጓል ኣንስተይቲ ንምንታይ ዘይትገብር? ምክንያቱ እቲ ሕብረተሰብን እቲ ፋሚሊ ይዓግተኪ እዩ። ካብ ብንእሽቶ ክትሰምዒ ከለኺ ነቲ ወዲ ተባዕታይ ዝወሃቦ ነጻነትን ነቲ ወዲ ተባዕታይ ክገብሮ ዝሕለመሉ ሕልሚ ዝኣትውሉን ነታ ጓል ኣንስተይትን ሓደ ኣይኮነን። ንስኺ ኩሉ ግዜ ትሰምዕዮ ቀልጢፍኪ ተመርዒኺ ክትወልዲ ጥራይ ኢኺ ትሰምዒ እምበር ካልእ ቪዥን ወይ ካልእ ትምኒት ዓቢ ነገር ክትኮኒ ዘተሓሳስበኪ ሰብ የለን። ስለዚ ኣነ ተፈጥሮይ ካብ መጀመርታ ብጣዕሚ ናይ ምንባብ ናይ ትምህርቲ ብጣዕሚ ፍቕሪ ነይሩኒ፣ ፈቱ። መርዓ ዝበሃል ከስምዑኒ እውን ደስ ኣይብለኒ ነይሩ። ምክንያቱ ከምዚ ዓጋቲ ኮይኑ ይስምዓኒ ነይሩ ንባዕሉ። ከምዚ ምሽ ኣለኪ ቆልዑት ኮንካ መርዓ ከየርእየና ገለ ክብሉ ከለዉ፣ እወ፣ ናብ ዕላማ እወ፣ ዘይተርፍ ነገር እንዳሃለወ ግን ኣብ ዘይግዚኡ ንዓኺ ሓንጎልኪ ኣብኡ ይመልእዎ ማለት እዩ። ምክንያቱ ብእዋኑ ተርክበሉ ኢኻ፣ ኩሉ ክመጽእ እዩ። እቲ መርዓ እቲ ሓዳር ዘይተርፍ ነገር እዩ። ግን ንምንታይ ካብ ብንእሽተኻ ጀሚሩ ጋና ብጀካ እሱ ዓለም ካልእ ከም ዘየለ፣ ኣብ ብዙሕ ነገር ክትበጽሕ ከም ዘይትኽእል ገይሮም ስለ ዝዓግቱኻ፣ እሱ ደስ ኣይብለንን ነይሩ ማለት እዩ ኣብቲ ሕብረተሰብና። ደሓር ምስ ወፃኹ እውን ያው እቲ ምስ ፋሚሊኺ ስለ ዝኾኒ ኩሉ ግዜ እቲ ባህልን ልምድን ንሱ ኣሎ ማለት እዩ። ስለዚ ኣነ ካብ መጀመርታ ንዓይ ቤተሰበይ ዝፈልጠኒ ካብ መጀመርታ ተቃዋሚት እየ በቃ። ኩሉ ግዜ ዝቃወም እየ ነቲ ተቃውሞ እዮም ዝገብርዎ፣ እቲ ናትኪ እወ፣ ድሌትስ ናተይ ናብ በቃ፣ ተቃውሞ እወ፣ እዩ ዝውሰድ። ተቃውሞ እዮም። ምክንያቱ ንምንታይ ንስኺ በቲ ኣብ ከባቢኺ ዘሎ ሰብ ተቐባልነት ስለ ዘይብሉ እወ፣ ማለት እዩ። ኩሉ ዝገብሮ ንምንታይ ንስኺ ትኣብዪ ኣለኺ? ኩለን ኣዋልድ እንድየን ዝገብርኦ ከምኡ። ኩለን እንድየን ቀልጢፈን ተመርዕየን ወልድ። ንምንታይ ካልኦት? ኣነ ናይ ካልእ ኣይግድሰንን፣ ኣነ ናተይ እዩ ዘግድሰኒ። ኣነ ኣይደልን ክብል ከለኹ፣ ብዙሕ ተቃዋሚት ስለ ዝነበርኩ ብዙሕ ሽግር ኣነ ካብ ፋሚሊ ጀሚሩ ማለት እዩ። ኣነ ናይ ባዕለይ ነፃነተይ፣ ነፃነት ክህልወኒ ንክመርፅ ኩሉ ነገር ትምህርቲ ይኹን ክመርፅ፣ ንሓዳር እውን ክመርፅ ናተይ ምርጫ ኢለ ስለ ዝኣመንኩሉ፣ እዚታት ብዙሕ ፀገማት ፈጢሩለይ ማለት እዩ። ቀስ ብቀስ ግን ያው እንዳለመዱኒ መፂኦም። እዚኣ ኣይትሰምዕን እያ እዩ ዝበሃል። በቃ እዚኣ ዝበለቶ እያ ትገብር እንዳተባሃልኩ እየ ዓብየ ማለት እዩ። ስለዚ ኣብቲ ከይዲ ማለት እዩ ብዙሕ ሽግራት የጋጥመኪ፣ ግን ብዙሕ ኢኻ ትመሃር ከዓ። ንዓኺ የጠንክረኪ እዩ። ምክንያቱ እቲ ቻለንጅ ንሱ ከይሓለፍካዮ ወይ እቲ ሽግራት ከይሓለፍካዮ ኣብቲ ትደልዮ ደረጃ ኣይትበፅሕን ኢኻ። ሕጂ እንታይ እዩ እቲ ሕብረተሰብ ናይ ናህናን፣ ቀልጢፈ ከዓ ስዊድን ምእታወይ፣ ናይ ሕብረተሰብ ስዊድን ምእታወይ ከዓ ዓቢ ግደ ተፃዊቱ ማለት እዩ። ምክንያቱ ኣብቲ ኣነ ዝማዕበል ዓዲ ምስ እወ፣ ምዃኑ ኣብ ማዕበል ዓለም ናትካ ስለ ሓሳብ እውን ዝኣተኹ ዝተኣናገደሉ ባይታ ረኺቡ ማለት እዩ። እወ፣ ሕጂ በቃ ንዓይ ዝሰማምዓኒ ሕብረተሰብ ረኺበ ማለት እዩ። እዚ ክብል ከለኹ ግን ብካልእ ዘይሰማምዓኒ ኣብ ሓደ ሓደ ነገራት ነጥብታት ከዓ ብናይ ሃይማኖታዊ ኣረኣእያ ይኹን ብዛዕባ ናይ ካልእ ባህሊ ከዓ ኣብኡ እውን ሓድሽ ቻለንጅ ምስ ናይ ስዊድን ሕብረተሰብ ኣጋጢሙኒ ማለት እዩ። ግን ንዕኡ ነቲ ሕብረተሰብ ንሱ ዘጋጠመኒ ሽግራት ከዓ ንዕኡ እውን ክልቲኡ ኣተሓሒዘ ንክኸይድ እንደገና ከዓ እሱ እቲ ናቶም ቻለንጅ እውን ተቐቢለ ክልቲኡ ኣተሓሒዘ ክኸይድ ኣለኒ። ምክንያቱ ኣነ ናይ ባዕለይ ሒዘዮ ዝመፀ ኩሎ ግን ኣብቲ ሕብረተሰብ ስዊድን ከዓ ብዙሕ ነገር ኣሎ ንዓይ ዝጠቕመኒ። ብሕልፊ ንነፃነተይ ዓቢ ግደ ተፃዊቱ ማለት እዩ። ብጣዕሚ። ንእሽተይ እውን ስለ ዝኣተኹ፣ ጓል 16 ዓመት ስለ ዝኣተኹ፣ ኩሉ እቲ ትምህርቲ ናይ ጂምናዝዮም ይኹን ናይ ዩኒቨርሲቲ ኩሉ ተምሃርኩ ኣብኡ ስለ ዝኾነ፣ ዕድል ሂቡኒ። እንደገና ከዓ እቲ ሕብረተሰብ እውን ወላ ንስኺ ፍልይ ኢልኪ ከም ኣፍሪቃዊት፣ ከም ኣስላመይቲ፣ ከም ጓል ኣንስተይቲ ዘለኪ ዕድል ተቓሊስኪ ኣብ ብዙሕ ነገር ክትበፅሒ ከም ትኽእሊ ዕድል ስለ ዝሃበኒ፣ እዚ ናይ ደቂ ኣንስትዮ መሰል ክኽበር ኣለዎ ዝብል ንዕኡ ክሰርሓሉ ጀሚረ ማለት እዩ። ብኩሉ ሸነኽ፣ ብባህላዊ ይኹን ብሃይማኖታዊ ደረጃ ከዓ። ምክንያቱ ብሃይማኖታዊ ደረጃ እውን ብዙሓት ኣለዉ፣ እቲ ሃይማኖት ዘይበሎ ተጠቒሞም ብባህላዊ መልክዕ ገይሮም ነታ ጓል ኣንስተይቲ እዚ ይፍቀደክን እዚ ይፍቀደክን ስለ ዝብልዋ፣ ኣነ ከዓ ባዕለይ ክመሃር ኣለኒ፣ ናይ እስልምና ሃይማኖት ክፈልጥ ኣለኒ። ተቐባሊት ጥራይ ክኸውን ኣይደልን። ኣነ እውን ፅልዋ ክገብር ንባዕለይ ስለ ዝደሊ፣ ወላ ንደቂ ኣንስትዮ ወላ ንካልኦት ደቂ ተባዕትዮ። ምክንያቱ ናይ ጓል ኣንስተይቲ ስምዒት ጓል ኣንስተይቲ እያ ክተብፅሖ ትኽእል። ኦኬ። ስለዚ እሳ እንድሕር ኣላ ኮይና ኣብቲ ጉዳይ ናይ ኩሉ ጠቓሊላ ግደ ክህልዋ ይኽእል እዩ ማለት እዩ። እወ፣ ሱዓድ፣ ተስፋ ኣለኒ ድማ ሕዚ ብዙሓት ተኸተልቲ ዝስዕባኺ መገዲ ፈጢርካ ከም ትኾኒ ማለት እዩ። ብሕልፊ ሕዚ ኣብ እዚ 2 ዓመት ኣብ ዓድና ኣብ ተፈጠረ ኩነታት ብዙሕ ትፅዕሪ ይርእየኪ ነይረ፣ ብዙሕ ትነጥፊ ነይርኪ፣ ክኸውን ዝግብኦ ብሕልፊ ህዝብና ናብቲ ዝኣተዎ ፀገም ንኸይኣቱ፣ እቲ ኩነታት ዘመላኽቶ ነገር ኣፕዴት ኣብ ምግባር፣ ቀዲምካ እዚ ክኸውን ይኽእል እዩ፣ ንምንታይ ከምዚ ይኸውን ኣብ ምባል ብጣዕሚ ብዙሕ ትነጥፊ ነይርኪ። እሱ ዝነበረ ኩነታት ኣልዕልለይ እሞ እቲ ከይዲ እቲ ኣፀጋሚ ግዜ ዝነበረ፣ ካብኡ ናብቲ ስምምዕ ሰላም ክንኣቱ ኢና። እሺ፣ ቀዳማይ ነገር፣ ንትግራይ ወኪልኪ ከም ሓንቲ ጓል ኣንስተይቲ ሓደ እሞ ኣስላመይቲ ኣይተለመደን። ኣይተለመደን። ብዙሕ ኣብ ኩሉ ዝነጥፍሉ ናይ ትግራይ ክፅዋዕ እንከሎ ብሙስሊም ተፀዊዑ ኣይፈልጥን። ብዙሕ ሓደ ደቂ ኣንስትዮ ፖለቲከኛታት እውን ናብ ቅድሚት መፂአን ደቂ ኣንስትዮ እውን ብዙሕ የለዋን፣ ብዙሕ የለዋን። ሓደ እሱ፣ ሓደ ብኩሉ ሸነኻት ነይሩ ማለት እዩ። እቲ ንህዝቢ፣ ኣነ እቲ ቃልሰይ ዝነበረ ንህዝቢ ስለ ዝኾነ፣ ኩሉ ግዜ ኣብቲ ዘካይድዎ እቶም መራሕቲ ይኹኑ ሓለፍቲ ይኹኑ እውን ዘየድሊ ነገራት ክርኢ ከለኹ ይነግር እየ ነይረ። ምክንያቱ እንታይ ድዩ መስለኪ፣ ኩሉ ግዜ ኣሜን ኢልካ ንኩሉ ነገር ክትቅበሎ ትኽክል ኣይኮነን። ምክንያቱ ኩላና ደቂ ሰባት ትኽክል ንገብር፣ ስሕተት ንገብር ማለት እዩ። ተጋገይቲ ኢና። ኣብ ናይ ትግራይ ሜንታሊቲ ዘሎ ኣተሓሳስባ ግን እቲ ሽግር ይመስለኒ ኣነ፣ ንኩሉ ነገር ኣሜን ኢልካ ክትቅበሎ፣ ንኩሉ ነገር ከዓ ሓደ ሰብ ሓላፍነት ስለ ዝሓዘሲ ንሱ ካባና ይሓይሽ ኢሉ ይኣምን። ንሱ ካባና ከም ይፈልጥ። ሃይማኖት ማለት እዩ። ኖ፣ ኖ፣ ወላ ከም ፖለቲከኛታት ይኹን ንባዕሉ፣ ወላ ነቶም ፖለቲከኛታት ሲ ከም እምነት እዮም ዘምልኽዎም። እሱ እየ ዝብለኪ። እወ፣ ሕጂ ከተምልኾ የብልካ፣ ማንም ሰብ ኣይምለኽን እዩ። ዝንቀፍ ዝግብኦ ነገራት ክንቀፍ ኣለዎ፣ ትቕበሎ ነገራት ከዓ ትቕበሎ ማለት እዩ። ሕጂ እዚታት ሓድሽ ኮይኑ ነይሩ ንዓቶም። ምክንያቱ ወላ ኣነ ነቲ ህዝቢ እንዳተቃለስኩ፣ ነቲ ህዝቢ ግን እቲ ዝገብርዎ ነገራት ከዓ ይነቕፎም ነይረ ማለት እዩ። ሕጂ ይቃወሙኒ ነይሮም። ንስኺ ንምንታይ ኢኺ መራሕትና ዘይተኽብሪ፣ ገለ ዘይተብሊ ይብሉ ነይሮም። ኣነ ምንም እቲ ሓደ ነቲ ረብሓ ናይ ኩሉ ህዝቢ እዩ ዘገድሰኒ እምበር፣ እቶም ሓለፍቲ እውን እኮ ንህዝቢ እዮም ከገልግሉ ዘለዎም እምበር፣ ህዝቢ ይኮነን ንዓኣቶም ከገልግሎም ዝግባእ። ናይቲ ህዝቢ ረብሓ እዩ ኩሉ ግዜ ክረኣይ ዘለዎ። ናይቲ እንታይ እዮም ዝበዝሕ ብዋናነት ሕዚ ንምቅዋም ዘለዓልኩ ዝነበሩ ነገራት ኣብቲ እዋን፣ ብዙሕ ሰብ ብዙሕ ዘይደፍሮ ዝነበሩ ነገራት ነይሮም እዮም ሓቂ። ንሳቶም እንታይ እዮም ሕዚ ንዓኺ ዝኹርኩርኩ ዝነበሩ ነገር ህዝቢ ትግራይ፣ እዚ ክኸውን የብሉን፣ እዚ ኣይግብኦን ትብልዮ ነገር ኣሎ ዶ? ከም ኢትዮጵያውያን ኣነፃፂርኪ ማለት እዩ። እወ፣ እቲ ቀንዲ እቲ ወፅዓዊ በፂሕዎ ዘሎ ንህዝቢ ትግራይ ብጦርነት ደረጃ፣ እሱ እዩ እቲ ቀንዲ ኣነ ዘቃወመኒ። ጦርነት ክኸውን ኣይነበሮን። ምክንያቱ ክመፁ ከለዉ ካብ መጀመርታ ብሰላም ተረኻኺቦም እዮም ከይዶም። ስለዚስ ናብ ጦርነት ዘለዓል፣ ምንም ጠጠው ይበል ሰላም ይኹን እንዳተባሃለ እንከሎ ንሱ እዩ ምርጫኦም ክኸውን ነይርዎ። ንህዝቢ ትግራይ ዝሕሰበሉ ተዝኸውን ነይሩ ማለት እዩ። ምክንያቱ ማንም ህዝቢ ጦርነት ዝደሊ ሰብ የለን። ኮይኑ ድማ እቲ ዘይኮነ ብዙሕ ነገር ኢንፎርማሽን ነቲ ህዝቢ ክበፅሖ ዝግባእ፣ ክፈልጦ ዝግባእ ዘይንገር ነይሩ። እንደገና ዓላምኦም እንታይ እዩ? ኣነ ኩሉ ግዜ ሓትት ነይረ፣ እንታይ እዩ ዓላማኹም? ግልፂ ግበሩሉ ንሰብ። መግለጫ ከተውፅኡ ከለኹም ሲ፣ ግልፂ ዝኾነ ዘራርባ። እዚ ስራሕና፣ እዚ ኢና ንደሊ፣ እዚ እቲ ዓላማና፣ እዚ ኢና ክንገብር። ከምኡ ይነበረን። ስለዚ እቲ ሰብ፣ ሕጂ እዚ ኩሉ ዝበዝሕ ዲያስፖራ ዝፅበ ዝነበሩ ትግራይ ሃገር ክትከውን። ሕጂ ዘየለ ኢንፎርሜሽን ኣውፂኦም ነቲ ንምቅላስ ኢሎም ዝሓሰብዎ ነገራት ሕጂ፣ ነቲ ሳይኮሎጂ ነቲ ትግራዋይ ጎዳኢ ኮይኑ። ንሕና ስቲል ኢትዮጵያውያን ኢና ዘለና። ትኽክል። ኢትዮጵያውያን ኢና ነርና፣ ኢትዮጵያውያን እውን ኣለና። ክዝፍርምሉ ሰዓት እውን ከም ኢትዮጵያውያን እዮም ፈሪሞም እምበር ሃገር ከም ትግራይ ክትከውን ኢሎም ዝፈረምሉ የለን። ስለዚ ንሕና ብኩሉ እቲ ህዝቢ ትግራይ ብኩሉ ተጎዲኡ። በቲ ናቱ ተጎዲኡ፣ በቲ ከዓ በቲ ካልእ ድማ ካልእ ርእይቶ ዘለዎ ከዓ ተጎዲኡ። ስለዚ እቲ ጉድኣት ናይቲ ህዝቢ ሰፊሕ ስለ ዝኾነ ሕጂ እውን፣ እቲ ኣተሓሳስባ፣ ወላ ባዕላቶም ወፂኦም ሕጂ ይዛረበሉ። ኣነ ሽዑ ዝዛረቦ ዝነበርኩ ዝገርመኪ፣ ሕጂ ካልኦት ኣክቲቪስት ወፂኦም፣ ካልኦት መራሕቲ ወፂኦም ሕጂ ይዛረብዎ ኣለዉ። ምክንያቱ እቲ ስሕተት ኣበይ እቲ ጌጋ ነይሩ ሪፍሌክሽን ክንገብር ክንክእል ኣለና። ናይ ቅድሚ ሕጂ ጌጋታት ኣይተኣረመን። ናይ ቅድሚ ሕጂ ዝነበረ ቃልስታት እንደገና ኩሉ ይደጋገም ማለት እዩ። ሕጂ እውን እቲ ኣብ ትግራይ ዘሎ ረኣያ ምስቲ ካልእ፣ ምስ ኩሉ፣ ክልላት ይኹና፣ ጎረባብቲ ዓድታት ይኹና፣ እንድሕር ተዘይተቐይሩ ህዝቢ ትግራይ ኣይሓልፈሉን እዩ። ምክንያቱ እቲ ሜን ኣተሓሳስባ ክቕየር ኣለዎ። ስለዚ እሱ ከዓ ጋና ብናይ 48 ዓመት ናይ ቅድሚ ሕጂ ዝነበረ ኣብ ናይ ብዘበን ደርጊ ዝተገበረ ኣተሓሳስባ ክትነብር እንድሕር ኮንካ ዓለም ኣበይ ኣላ? ንሕና ኣበይ ኣለና? ስለዚስ ብዙሕ ኣይጥቀምን እዩ ማለት እዩ። ስለዚ እዚታት የቃወሙ ነይሮም። ኣነ ዝኾነ ሓሳብ ክወፅእ ከለኹ ብዙሕ ይቃወሙ፣ ግን ብዙሕ ደጋፊ እውን ኣለዎ። ምክንያቱ ግን ስለ ዘይተለመደ፣ ናይ ግድን ዘይተለመደ ነገር ሓሳብ ክመፅእ እንከሎ፣ ይሕድሾ እዩ ማለት። ኣነ ነቶም ሓደሽቲ ትውልዲ ሃብዎም፣ እቲ ዓቢ ጀነሬሽን ኮች ኮይኑ ነቶም ሓደሽቲ የምህሮም። ኩሉ ግዜ ዘለኣለም ኣነ ክነብር እየ ኢልካ፣ ቦታ ሒዝካ ፅቡቅ ኣይኮነን። ምክንያቱ እስኻ ናይ ዘመንካ ኢኻ ትነብር ዘለኻ። እዞም ሓደሽቲ ትውልዲ ግን ናይ ዘመኖም የድልዮም ኣለዉ። ኣይነብሩን ዘለዉ። ስለዚ ወይ ክትክእ ክትክእል ኣለካ። ተካእ ናሃትካ ተካእ ትምፂኻ፣ ፅቡቅ ኣተሓሳስባ ዘለዎም። እንደገና ወላ እቶም ሓደሽቲ ትውልዲ ተካእቲ ፓርቲታት ዘምፅእዎም ንኣብነት በቃ ፅንፈኛታት ንሳቶም ንባዕሎም ከዓ ዝገደደ እዮም ሒዞም መፂኦም ዘለዉ። ክንዲ ምስቲ ዘሎ ኩነታት፣ ምስቲ ዘሎ ህዝብታት፣ ምስቲ ዘሎ ከባቢ ናይ ሃገርና ዝተሰማምዐ፣ ምክንያቱ ንሕና እንታይ እዩ ረብሓና? ከም ህዝቢ ትግራይስ እንታይ ረብሓ ኣለዎ? ምስ ኩሉ ተሰማሚዑ ዓዱ ክምዕብል፣ ህዝቢ ክምዕብል፣ እቲ ሕጂ ብሕልፊ ጉድኣት በፂሕዎ ዘሎ ከዓ እንደገና ንዑ እንደገና ክትስእ ብዙሕ ነገር ከድልዮ እዩ። ስለዚ ያዊ ኣብቲ ኣተሓሳስባ ሕጂ እውን ኣብ ምበኣስን ሓሊፉ ኮይኑ እቲ ነገር ኮይኑ እዩ፣ ምንም ንመልሶ ነገር ኣይኮነን። መን እዩ ተጋግዩ፣ መን ጀሚርዎ፣ እዚ ዘይኮነ ሕጂ፣ ያዊ ኣሚኖምሉስ ኣብ ምፍርራም እውን ተባፂሖም እዮም ማለት እዩ። ስለዚ ሕጂ እቲ ተሪፉ ዘሎ ነቲ ህዝቢ ምርግጋእ ቀዳማይ ነገር፣ ቀሊል ነገር ኣይኮነን ጉድኣት በፂሕዎ ዘሎ። እቲ ዲያስፖራ ዘሎ ከዓ ሓዊ ኣጓዳይ መብዛሕትኡ ግዜ እሱ ከዓ ክረጋጋእ ክኽእል ኣለዎ። እሱ ህዝቢ ትግራይ እንታይ እዩ ጠቕሞ ኢሉ ደኣ ክሓስብ ኣለዎ እምበር ናይ ተፈላለየ ውድባት፣ ናይ ባዕሉ ናይ ፖለቲካ ረብሓታት እንዳሓሰበ፣ ብዙሕ ሓዊ ኣጓዳይ እቲ ዝበዝሕ ናይ ኩሉ ኣክቲቪስት ዝኽብለኪ ከለኹ ናይ ትግራይ ጥራይ ዘይኮነ ናይ ኣምሓራ፣ ናይ ኦሮሞ፣ ናይ ትግራይ፣ ናይ ኩሉ እቲ ዝበዝሕ ሓዊ ዝኣጉድ እዩ ነይሩ። በሎ በሎ እዩ ጥራይ ነይሩ። ነቲ ህዝብታት ሲ ዝሓስበሉ ዝሓዝነሉ ብዙሕ ኣይትረኽብን። ኩሉ ኣሸናፋይ ክኸውን ይደሊ። ንሕና ከዓ ከም ኢትዮጵያውያን እዚ ታሪክ እዚ ነዊሕ ስለ ዝፀንሐ፣ ሓደ ብሓደ እንዳዓብለለ ስለ ዝፀንሐ፣ ነዚ ንክቕየር ከዓ ኩሉ ክሰርሓሉ ኣለዎ። ምክንያቱ ሓደ መንግስቲ ዝሓዞ ንሓደ ብሄር ይሕዞ ምሽ፣ ነዚ ኩሉ እንታይ ሽሙ ይገብሮ። እንደገና እቲ ሓደ ይመፅእ ከምኡ ኣብኡ ይደጋገም ምሽ ኣለኪ። ንሕናስ ዕንክሊል ይኸውን። በቃ ከምኡ ይኸውን። ሕጂ ንሕና ሲ ከም ኢትዮጵያውያን ሓደ መንፈስ ክፍጠር ክኽእል ኣሎ። ሓደ ፕላትፎርም ንኩልካ ዘእክበካ ከም ሃገራዊ ኮይኑ፣ ግን እቲ ሕግታት ከዓ ሓድሽ ሕግታት መፂኡ ንኩሉ ሓቋፊ ዝኾነ። ንሕና ንኣብነት ምሳሌ ኣብ ስዊድን ብዘይግድስ መን ፓርቲ እዩ ዝገዝእ፣ ኣብ ህይወትና ኖርማሊ ኣይቀየር፣ ዝቕየር ነገር የለን። ንሕና መዓልታዊ ህይወትና ሲስተም ሓደ በቃ ይቕፅል እዩ። ሕጂስ ከምኡታት ንክፍጠር ንክጅመር ኩሉ ክሰርሓሉ ኣለዎ። መንግስቲ ስለተቐየረ እንደገና ኩሉ እቲ ዘሎ መይሱ እቲ ሓደ ይጉዳእ፣ መይሱ ምስ ከደ ከዓ እቲ ሓደ ይጉዳእ። እዚታት ዓብ ሽግር ኣለና ከም ኢትዮጵያ። ፖለቲካ ብሓፈሽኡ ካብቲ ዝፀንሐ ናይ ታሪክ ናይ ቀደመ ናይ ሃፃውያን ገለ ዝነበረ ግን ናብ ፅቡቅ መንገዲ እንዳኸደ እዩ። ብሓንሳእ ይቕየርን እዩ ብርግፅ፣ ምክንያቱ ኩሉ ተሰሪሕሉ እዩ ክቕየር ዝኽእል። ግን እዚታት የድልየና። እዚ ኮንፍሊክት እዚ መፂኡ ዝነበረ ከዓ እቲ ጉድኣት ዝበዝሕ ዝበፅሖ ህዝቢ ትግራይ ይኹን ደኣ እምበር ብምሉእ ህዝቢ ኢትዮጵያ ዋላ ኢትዮጵያ ተጎዲኡ እዩ። ጦርነት ማለት ንድሕሪት እዩ ዝመልሰካ። ኣብ ቅድሚ ዝነበርካ እንደገና ኢኮኖሚ ይበላሾ፣ እቲ ህዝቢ ሰላም ኣይነብሮን። ምክንያቱ ቤተሰብ ኣለዎ ኣብ ኩሉ ቦታታት። እስታት ስለ ዝኾነ ብከምዚ ደረጃ ግን ንክመሓየሽ ኩሉ ሰብ ክሰርሓሉ ኣለዎ ኢለ እየ ዝኣምን። ፅቡቅ ኢልክ ኣለኺ ሱዓድ። ብሕልፊ እንታይ ስሒባትነሲ ብሕልፊ ክኸውን ዘይኽእል ነገር ክኸውን እዩ እንዳተባሃለ እዩ ናብዚ በፂሑ እዚ ህዝቢ እዚ ኢልክኒ እሞ፣ እቲ ህዝቢ ናይ ሓቂ ክኸውን ዘይክእሉ ነገራት ይረኣዩ ነይሮም እዮም። ግን ክኸውን እዩ ዝበሃል ብዙሕ ናይ ሚድያ ፕላትፎርም እውን ስለለየብሉ፣ ሓደን ክልተን ሚድያ ስለ ዝርኢ፣ ካልእ ኣማራፂ ሚድያ እውን ስለ ዘይብሉ፣ እቶም ዘለዉ ኣማራፂ ሚድያ እውን ናይ ሓሶት ሚድያታት እዮም እንዳተባሃሉ ግጉይ ኣረኣእያ ይውዝዐሎም ስለ ዝነበረ፣ ንምንታይ እዩ ናብ ሓደ ኣቅጣጫ ጥራሕ ክርኢ ኮይኑ? ያው ዳሕራይ እኮ ሕዚ እቲ መጨረሻ በፂሕናዮ ዘለና ኩነታት መልሲ ሂቡ እዩ። ያው ግን ንምንታይ ኢና ኩሉ ዳርጋ ብብዝሕትኡ ክትብልዮ ዝኽእል ከምቲ ዝበልክዮ በቃ ሓደ ፍሉይ ሓሳብ ወይ ድማ ቀዲሙ ዝተረድኦ ሰብ ተመፂኡ ካልእ ሽማሽም እናተዋሃቦ እንዳተደቆሰ እንዳተጎተተ ነይሩ እዩ። በቃ ከም ፀላእ ዋላ ክትረኣየሉ ግዜ ስለ ዝነበረ ንምንታይ ኢና ኣብዚ እቲ ናይ ሓሳብ ኣፈላላይ ክንኣምን ዘይከኣልና ፀኒሕና? ያ፣ እቲ ኣመፃፅኣ ናይ ህዝቢ ትግራይ እንድሕር ርኢኽዮ ምስቲ ናይ ውድብ ህወሓት ማለት ኣመፃፅኡ እውን ህወሓት ንባዕሉ ክመፅእ እንከሎ ሲ ሓሳብ ተቐባላይ ኣይኮነን ነይሩ ካብ መጀመርታ። ካልኦት ባዕሎም እውን ትርክዎ ማለት እዩ። ኢሃፓ ካልኦት ኣጥፊኦም ንባዕሎም እቲ ናሃቶም ሓሳብ ጥራይ ንክዝውትር ዝገበርዎ ማለት እዩ። ምክንያቱ ሓሳብ ኣፈላላይ ምትእንጋድ ዘይኮነስ ሓደ ክመፅእ ከሎ ነቲ ሓደ ኣጥፊኡ ወይ ድማ ኤግዛክት፣ እሱ ሓደ እሱ ስለተለመደ ኣብ ትግራይ ድማ በቃ እዚኣ ውድብ እዚኣ ነራ እዚኣ ኣተሓሳስባ ጥራይ እያ ዘላ። ካብኣ ተወፂኺ ባንዳ ኢኺ፣ ፀላኢት ህዝቢ ኢኺ። ኣነ ሕጂ እንታይ ዘይተባሃልክዎ፣ ምክንያቱ ሓሳብ ካልእ ፍልይ ኢለ ስለተዛረብኩ በቃ ንህዝቢ ትግራይ ፀላኢ። ከመይ ገይረ ህዝቢ ትግራይ ፀላኢ ይኸውን ኣነ? ህዝቢ ትግራይ እኮ ክሰምዓኒ ኣለዎ ንቐደም። እቲ ሓሳብ እኮ ህዝቢ ትግራይ ክቕበለኒ ይኽእል እዩ። መዓስ እሞ ህዝቢ ትግራይ ዕድል ረኺቡ ሲ ናይ ባዕሉ ሓሳብ ገሊፁ? መዓስ? ኩሉ ግዜ ብህዝቢ ትግራይ እዩ ዝሽቀጥ። ተሪኢኽዮ እቶም ውድባት ብህዝቢ ትግራይ ዝሽቅጥ፣ እቲ ዲያስፖራ እቶም ብህዝቢ ትግራይ ዝሽቅጥ ደኣ እምበር ህዝቢ ትግራይ ፐርሰናሊ ኩሉ ህዝቢ ትግራይ ረኺብክዮ ካልእ ዘገርም ሓሳብ ምሰምዐ ነይሩ ሰብ ዕድል ተዝረክብ ግን ኣይተዋሃበን። ሕጂ ኣነ ኩሉ ግዜ ከምኡ እየ ዝብል፣ ህዝቢ ትግራይ ዝበሎ ኢና ንገብር ኢሎም ከም ውድብ ንባዕሎም ካብ መጀመርታ ከምኡ ይብሉ ነይሮም። መጠረሽቱ ደኣ ህዝቢ ትግራይ ዝደልዮ ድዮም ገይሮም ደኣ? ኣይኮነን። ምክንያቱ ናይ ህዝቢ ትግራይ ድልየቱን ስምዒቱን ብኩሉ ቦታ ተሓቲቱ ተጠይቁ ዝተዛረበሉ ቦታ የለን። ዕድል ኣይተዋሃቦን። ዕድል ኣይተዋሃቦን። እዚ ድዩ እቲ እወ ኣይተዋሃቦን እምበር ህዝቢ ትግራይ ተዝሕተት ንሰላም እዩ ዝደሊ። ስለዚ ድሌቶም እዮም ገይሮም ኢና ክንብል ንኽእል። እወ ድሌቶም እዮም ገይሮም። ስለዚ እቲ ህዝቢ ትግራይ ዘድልዮ ሕጂ ከም ዝበልክዮ ዝተፈላለየ ሜድያታት ክህሉ፣ ዝተፈላለየ ውድባት ክህልዋ ማለት ሲ እሱ ከስተናግድ ክኽእል ኣለዎ። በቃ ኣነ ዝበልክዎ ተጌርካ መልኣኽ ኢኻ፣ ኣነ ዝበልክዎ ተዘይጌርካ ሸይጣን ኢኻ እንዳተባሃለ ኣይከውንን እዩ፣ ኣይከውንን እዩ። ምክንያቱ ኣብ ሓንቲ ዓዲ ክትምዕብል ትኽእል ናይ ኩሉ ሓሳብ እንድሕር ተስተናግድ ኮንካ ኢኻ። ሰብ ነፃነት ክትብዮ ከለኺ እዩ ከዓ ዝምዕብል። ነፃነት ተረኺቡ እዩ ከዓ ሓድሽ ፈጠራ ዘምፅእ። ኩሉ ግዜ ጨቂንካ ሓንቲ ሓሳብ ኣነ ዝበልኩዋ ግበር። ኣነ ንባዕለይ እኮ እቲ ጨቆና እሱ ናይ ፋሚሊ ጨቆና እኮ ብለኪ ኣለኹ፣ ተቃዊመዮስ ንነፃነተይ ኣብዚ በፂሐ ሕጂ ማንም ዝእውደኒ የለን። ኣነ ዝደለኽዎ ጥራይ እየ ክገብር ዝኽእል። ነዚ ንክገብር ግን ክንደይ ክንደይ ሽግር ኣሕሊፈ እየ ማለት እዩ። ክትንፀሊ ኢኺ ካብ ብዙሕ ነገር። ሽምኪ ይኸፍእ፣ ዘይበልክዮ ኢላ ይበሃል፣ ዘይገበርክዮ ጌራ ይበሃል፣ ብዙሕ ነገር ይመፅእ። ግን ብዘየግድስ ኣነ መጨረሽኡ ግን ከም ዝዕወተሉ እፈልጥ እየ። እቲ ናተይ ዓላማ ሒዘዮ ዘለኹ ትኽክል የለ እንድሕር ኣሚነዮ ማለት እዩ። ስለዚ ቆልዑት ትግራይ 4 ዓመት ክኸውን ትምህርቲ ምድንጓዮም ርኢኺ ክንደይ ክንደይ ፀገም ማለት እዩ። ሕሰብ፣ ቀሊል ነገር ኣይኮነን። እቲ መንእሰይ ንባዕሉ እቲ ሞራል ምውዳቕ፣ እዚታት ብዙሕ ጉድኣት ስለ ዝበፅሖ፣ ኣነ እውን ህዝቢ ትግራይ እውን ወቐሳ ኣለኒ እዩ። ህዝቢ ትግራይ ንባዕሉ ተቃዋማይ ክኸውን ኣለዎ። ኣሜን ክብል የብሉን። ኩሉ ግዜ ሲ እስኹም ትሓስብዎ ይሕሸና ክብል የብሉ። ናይ ባዕሉ ተቃውሞ እኮ ሕማቕ ኣይኮነን። ንሕማቕ እኮ ኣይኮንካን ትቃወም ኩሉ ግዜ። ንምንታይ ክትብል ክትኽእል ኣለካ። ኤግዛክት። ንምንታይ ኣለካ። ክትሓትት ክትኽእል ኣለካ። ሓደ ዓይነት ኣተሓሳስባ ዘለዎ ህዝቢ የለን። ያ፣ የለን። ሓደ ዓይነት ኣተሓሳስባ የለን። ካብ ጫፍ ትግራይ ክሳብ ጫፍ ትግራይ ሓደ ዓይነት ሓስብ ክትብል ትኽእል ኣይትኽእልን። ኣይትኽእልን። ኣነ ብዙሓት ኣብዚ ጋጋሽ ዝገብሮም ዋላ ክርኢ ከለኹ፣ እቲ ናይ ምዕፋን ዝፈጠሮ ፀገም እውን ክኸውን ይኽእል እዩ ዝብል ዝረዳድኡሉ ሓሳብ እውን ኣሎ። ኣነ ወፂአ እውን ኣብ ሜድያ ከምኡ እየ ዝብል፣ ዓፈና ግደፍዎ፣ ኣይትዓፍኑ። ዓፈና ፅቡቕ ኣይኮነን። ምክንያቱ ዓፈና ዝገደደ ሽግር እዩ ዘምፅእ እምበር ጠቕሚ ኣይምፅእን እዩ። ነፃነት ተልዩ ግን ክትዘራረበሉ ትኽእል። ሕራይ ኣብ ነጥቢ ክትበፅሕ ትኽእል። ኣነ እዚ ሓሳብ ኣለኒ፣ ምሳኺ ሓሳብ ፍልይ ስለ ዘለኒ ናይ ግድን ኣይኮነን ኣነ ባእሲ ምሳኺ ክፈጥር። ንኣብነት ከምኡ እንዳበለ ሰብ ብምርጭኡ ንክኸይድ ብዙሕ ነገር ክቐርበሉ እዩ ማለት እዩ። ስለዚ እቲ ህዝቢ ዝበዝሕ ዝመርፆ ድማ ናቱ ምርጫ ማለት እዩ፣ እቲ ዝበለፀ ማለት እዩ። ኣነ የቕርብ፣ እስኺ ተቕርብ፣ እቲ ሓደ የቕርብ፣ እቲ ሓደ የቕርብ ዶ፣ እቲ ህዝቢ ዝበዝሕ እዚ ይሕሸና ኢሉ ዝመረፆ ኣሜን ትብሎ። ወላ ሓደ ሓደ ግዜ ህዝቢ እውን እኮ ሕማቅ ክመርፅ ይኽእል እዩ። እንድሕር ጥዕመኒ እዩ እንተኢሉ ማለት እዩ። ግን ምርጭኡ ተኾይኑ ክኽበረሉ ክኽእል በቃ ኣለዎ። እቲ ዝመፅእ ኮንሲኩዌንስ፣ እቲ ውፅኢቱ ከዓ እሱ ይቕበሎ ማለት እዩ። ንምንታይ? ብባዕሉ ስለ ዝመረፆ። ሓደ ህዝቢ ግን ከይመረፀ፣ ድምፁ ከይተሰምዐ፣ ምንም ከይበለ ኣብዚ ኩሉ ፀገምን ሽግርን ክበፅሕ ግን ፌር ኣይኮነን፣ ሓቂ ኣይኮነን፣ ትኽክል ኣይኮነን። ምክንያቱ ኣብቲ ስልጣን ክዘዋወሩ እንከለዉ፣ እቲ ዝነበረ ኮንፍሊክት ኣብ መንጎኦም ንበይኖም ባዕሎም ክፈትሕዎ ነይርዎም። ህዝቢ ዝኣትወሉ ጉዳይስ ኣይነበረን። ኣብኡ ዳሕራይ ፕሮፓጋንዳ ተገበረ ንጦርነት ንክለዓል ካልእ እዩ። ኣብኡ ዝበሃል ካልእ እዩ፣ ኣብዚ ዝበሃል ካልእ እዩ፣ ፍቲ ዝበሃል ካልእ እዩ። ስለዚ መጠረሽትኡ እቲ መጀመርታ ክኸውን ዝግብኦ ሕጂ ይግበር ኣሎ። ግን ያዊ ስለ ዝኾነ ካብ ኩሉ ትምህርቲ ወሲድና ንዝሓሸ ንመጻኢ፣ መጻኢ ትግራይ፣ መጻኢ ህዝቢ ትግራይ ንክጥዕሞ ክሰርሐሉ ኩሉ ሰብ ይዕድም ማለት እዩ። ወላ ብሸነኽ ኢትዮጵያ ንሕና ከም ኢትዮጵያውያን እውን ኣብ ሰዓት እዚ ማንም ትግራዋይ ተሳቂቁ ክነብር የብሉን። ኢትዮጵያዊ ስለ ዝኾነ፣ ብናይ ተወሰነ ጌጋታት ዝገበርዎ ሰባት ንሱ ኣብ ዝኾነ ኢትዮጵያ ዝነብረሉ ተሰቂቁ ትግራዋይ ብምዃኑ ክነብር ኣይግባእን እዩ። ምክንያቱ ኩላና ሓደ እያ ትብፅሓና። ዓዱ እዩ። ዓዱ እዩ። እወ፣ በቃ ብሓፂሩ ኢትዮጵያዊ ስለ ዝኾነ፣ እዚታት እውን እቲ ሜድያታት ዓቢ ግደ ክፃወት ክኽእል ኣለዎ። ብኩሉ ቋንቋ እንዳገበረ ነዚ ንክቕየር፣ ብመንግስቲ ደረጃ እውን ንህዝቢ ከረድእ ተስፋ ይገብር። ምክንያቱ ብዘይበደልካዮ ብዘይገበርካዮ እስኻ ብትውልዲ መሪፅካ ትገብሮ ነገር ኣይኮነን። ስራሕካ ኢኻ ትመርፅ እምበር ኣነ ትውልዲ መሪፀ ኣይኮንኩን ተዋሂበዮ። ኩሉ ሰብ ምነናይ ትውልዱ ኩሉ ደቂ 9 ወርሒ እዩ፣ ኩሉ ክኸብር እዩ ዝግብኦ። ማንም ማንም ይኹን ብሕልፊ ሓደ ወዲ ዓዲ ኢትዮጵያዊ ኮይኑ እቲ ሓደ ብላዕሊ እቲ ሓደ ብታሕቲ ክኸውን ኣይግባእን። ናይ ብዝሓት ናይ ውሕደት ብዘይግድስ፣ እታ ሓዳሽ ኢትዮጵያ ናብ ፅቡቅ መንገዲ ክትውሰድ ትግባእ፣ ንኩሉ ትኸብረላ ክኸውን ኣለዎ ኢለ ይኣምን። ፅቡቅ። ሱዓድ፣ ብሕልፊ ምስ እቱ ኣብቲ ኩነታት እዋን ግዜ ብዙሓት ዘይመስሎም ዝነበረ ክትዛረብ የሰምዖ ነገር ነይሩ። መወዳእትኡ ኩናት ስምምዕ እዩ ትብል ነርኺ። በፍጹም ከም ዘይኸውን ብዙሓት ሓሳባት ይወሃቡኺ ነይሮም። ግዜ ሂቡ፣ ዕድመ ሂቡ ፈጣሪ ኣብዚ ሰዓት ዘብፂሕና፣ ያው ናብ ስምምዕ ፅቡቅ ሃዋህው ተፈጢሩ። ሕዚ ኣብ ትግራይ መሰረተ ልምዓታት ናብ ዝነበሮም ዝምለስሉ መገዲ እቲ ታትዩ ዝነበረ ህዝቢ ሰብኣዊ ቀረብ ክረክብ፣ መድሓኒት ክረክብ፣ ምግቢ ክረክብ እንዳተገበረ እዩ ዘሎ እሞ፣ እስኪ ምስቲ ዝሓለፍናዮ እቲ ሕዚ ተበፂሕዎ ዘሎ ባይታ እንታይ ስምዒት ፈጢሩልኪ? ሓቂ ሓይሽ ክነግረኪ፣ ኣብ 2 ዓመት ጦርነት ጠጠው ምባሉ ንዓይ ብጣዕሚ ብጣዕሚ በቃ ንረቢ መስጊነ ማለት እዩ። ምክንያቱ ክነውሕ ምኸኣለ ነይሩ። ኩሉ ካልኦት ዓለማት ንሪአን ኣለና፣ ካልኦት ዓድታት ጦርነት ዝነውሐት ስጋብ 10 ዓመት 20 ዓመት ዝበፅሑ ኣለዉ። ንሰምዖም ንሪኦም ኣለና። ኣብ ክንደይ ፀገምን ድርቅን ገለን በፂሖም ኣለዉ። ሕጂ ብዚ 2 ዓመት እዚ ጠጠው ምባሉ ወላ እኳ ብዙሕ ጉድኣት በፂሕዎ ሰላም ምዃኑ ኩላና እፎ ኢልና ኣልሓምዱሊላህ ኢልና። ብዙሓት ተቃወምቲ ድማ ነዚ ሰላም መፂኦም። ዝገርመኪ ኣነ ካብቲ ዝገርመኒ ሰብ ንጦርነት እዩ ዝቃወም እምበር ንሰላም ክቃወም የብሉን። ኣብ ዲያስፖራ ኮይኖም ንምንታይ ሰላም ኮነ ኢሎም ዴሞንስትሬሽን ዝወፁ ወላ ሕጂ እውን ስቲል ዝወፁ ዘለዉ ማለት እዮም። ናይ ህዝቢ ትግራይ ይግድሶም ማለት እዩ እዚኣቶም ሕጂ ወፂኦም ዴሞንስትሬሽን ዝገብሩ ዘለዉ። እንተኾነ ነቲ ከም ዝበልክዮ ነቲ ሓገዛት ንክሳለጥ ንኩሉ ነገር ክረክብ ፅቡቕ ተዘየለ ግን ሕጂ ወፂኻ ሓድሽ ሰላማዊ ሰልፊ ምግባር ሲ እንታይ ማለት እዩ እሞ ድሕሪ ሰላም ምፍርራም ተቃውሞ ዝገብርዎ ዘለዉ ንህዝቢ ትግራይ ጠቃሚ ኣይኮነን፣ ጎዳኢ እዩ። ሕጂ ኣብ ሰዓት እዚ ከመይ ጌርካ ሓገዝ ሓቢርካ ንኩሉ ቀዳማይ ነገር ኩሉ በቤተሰቡ ክሕግዝ እንከሎ ብዙሕ ክሕገዝ እዩ። እንደገና ከዓ ንጎረቤቱ ንክምኡ እንዳበለ ተደራጁ ናብ ሓገዝ ክጓየድ ኣለዎ እምበር ሕጂ እንደገና እዚ ሰላም እዚ ኣይንድግፎን ኢላ ኢሎም ሓደ ሓደ ዝቃወሙ ማለት እዮም። ዝቕይርዎ ነገር የለን። እቲ ነገር ፋክቱም ኮይኑ ከምቲ ጦርነት ክቕይርዎ ዘይክእሉ ኮይኑ ጦርነት ተባሂሉ ሰብ ኩሉ ኡይ ዝበለ፣ ሕጂ ከዓ ሰላም ኮይኑ እዩ። ስለዚ ንሰላም ከዓ ሰብ ክዝምር ኣለዎ ኩሉ። እንኳዕ ሰላም ኮነና። ምክንያቱ ንሕና ኣብ ዲያስፖራ ኮይንና ኣብ ጥዑም ዓዲ እንዳነበርና ኣብ ሰላም እንዳነበርና፣ ድሮን ኣይትመፀና ኣብ ልዕሌና ገለ ኣይትመፀና ኣብኡ ኮይንና ተዋግኡ ቀፅሉ መናእሰይ እንዳተወድኡ ክትብል ከለካ ትኽክል ኣይኮነን። እዚ ነቲ ሁማን ራይት እውን ኣይትሓስበሉን ዘለካ፣ ነቲ ህዝቢ እውን ነቶም ቆልዑት ነቶም መናእሰይ ኣይንሓስበሎምን ዘለና። እንታይ ክኸውን ዘለዎ? በቃ እንኳዕ ረቢ ሰላም ኣምፅኦ። በቲ ዘሎ ሰላም ከመይ ጌርና ንህዝቢ ትግራይ ረብሓ ዘብፅሓሉ ኩላህና ድምፂ ኮይንና ክንጠቕሞ ንኽእል ኢልና ኢና ክንሰርሕ ዘለና እምበር፣ እቲ ተቃዋሚ ምክንያቱ ኣብቲ ጦርነት ረብሓ እውን እኮ ብዙሕ ሰብ ኣለዎ እዩ። ገሊኡ ሰብ ናይ ውልቀ ረብሕኡ ንክቕፅል ናይ ዩቱብ ገንዘብ ይኹን ንካልእ ክረብሓ ክቕፅል በቃ ዘየለ ኢንፎርሜሽን ሓሶት ይዛረብ። ኣነ ዝሰምዖ ዝነበርኩ ብደገን ኣብዚ መፅአ ዝረኣኽዎን ሓደ ኣይኮነን። ንሕና እኳ ብጣዕሚ ሰማይን መሬትን እዩ ብዙሕ ፍልልዩ። ኣብ ሕልፊ ኣብ ዲያስፖራ ብዙሕ ዓመት ኣብ ወፃኢ ዝፀንሐ ኢትዮጵያዊ፣ እዚ ሓሳብ እዩ ዘንፀባርቕ። እስኪ እዚ ብደንቢ ገይረ ክትገልፅለይ ይደሊ እየ። ኣብ ደገ ዝውዝዑ ብዩቲዩብ ዝስርሑ ከምቲ ዝበልክዮ መነባብሮ ኣብ ውጭ ከይዶም ኮፍ ኢሎም ገዛ ዓፅዮም ሓንቲ ኮምፒውተር ብምሓዝ በዚኣ ዝቕለዉ በዚኣ ዝመሓደሩ መዓት እዮም። ኣለዉ። ህዝቢ ክፈልጦ ብዙሓት። ዝግባእ ማለት እዩ። እወ፣ ትኽክል። ምስ መፁ ግን ብዙሕ ሰብ ሕዚ ኣነ ካብ ደገ ሕልፊ ዝመፁ ሰባት ኢንተርቪው ክገብር ከለኹ በቃ ብጣዕሚ ተገሪሞም ዘጉዓ ነገር እዚኣ እያ። ኣብ ደገ ኮይነ ዝሰምዖን ኣብዚ ዝመፅእ ዝረኸብክዎን ይብሉ እሞ እስኪ እዚ ብደንቢ ኣብርህለይ ሱዓድ። ያ፣ እንታይ ድዩ መስለኪ ሕጂ እቲ ናይ ተቃዋሚ ኮንካ ትነብረሉ ናይ ማሕበራት ብዙሕ ኣሎ እንድዩ ብቲ ወፃኢ፣ ኣብ ኤውሮጳ ይኹን ኣብ ኣሜሪካ ብኡ ጌርካ መነባብሮኻ ትገብሮ ማለት እዩ። ስለዚ ከምዚ ንኣብነት ዶክተር ኩሉ ግዜ ዝሓመመ ይፅበ፣ ምክንያቱ ክሕክም ተኮይኑ ከምኡ እዩ። ኩሉ ዝተተሓሓዘ ረብሓታት እንድዩ። እቲ ኣብኡ ዘሎ ከዓ እቲ ጦርነት ክቕፅለሉ እዩ ዝደሊ፣ ምክንያቱ ንሱ በቲ ዘለዎ ናይ ባዕሉ ናብራ ንክቕፅል ማለት እዩ። እዚ ግን ቅዱስ ኣተሓሳስባ ኣይኮነን። ምክንያቱ ካልኦት እንዳሞቱ ኣነ ንክነብረሉ ኢልካ ትሓስብ ተኾንካ ጌጋ እዩ። ምክንያቱ እንታይ እዩ እቲ ብሓቂ ወፅዓ ክኸውን ከሎ ትጠቐመሉ ፅቡቕ። ዳሕራይ ግን ነቲ ህዝቢ ኣብኡ ዘሎ ከም ዝብልዎ ምስላማት ኢዱ ኣብ ማይ ዘሎን ኣብ ሓዊ ዘሎን ሓደ ስምዒት ኣይኮነን። ኣይኮነን። ስለዚ እቲ ኣብዚ ዘሎ እዩ እቲ ቀንዲ፣ እቲ ናይ ፀገም፣ ናይ ኢኮኖሚ ድዩ፣ ናይ ጦርነት ድዩ፣ ናይ ደቅኻ ምስኣን ድዩ፣ እታ ወላዲት፣ እዚ ኩሉ ኣብቲ ህዝቢ ዘሎ እዩ። ወላ ንሕና እኳ ብቤተሰብነት ተተንከፍና ከምቲ ህዝቢ ዘሎ ግን ኣይኮነን። ስለዚስ ንዕኡ እዚኦም ክቃልዑ እዩ ዘለዎም ኢለ እየ ዝኣምን። እዞም ከምዚ ዓይነታት ፖለቲከኛታት ይኹኑ፣ ዘየለ ኢንፎርሜሽን እንዳባዛሕካ ዘይኮነ ዝዛረቡ ክፍለጡ ኣለዎም። እቲ ሓቅታት ከዓ ክወፅእ ኣለዎ። እቲ ጌጋታት ዝርከብ እውን ኣብቲ ህዝብታት እውን ብትኽክል ዝሰርሑ ሰባት ድማ ጠቕሚ ኣለዎም። ምክንያቱ ድምፂ ኢኻ ትኾኖ ዘለኻ ነቲ ተወፅዐ ማለት እዩ። ሕጂ ግን እቲ ዝበዝሕ ግን ያው ኣብቲ ናይ ዝተፈላለየ ብሄራትን ዝተፈላለየ ሃይማኖት፣ ብሃይማኖት ይለዓል፣ ብብሄር ይለዓል፣ ብዙሕ ሽግራት ኣሎ እዩ። ግን ኢሎም ኢሎም መጠረሽቱ ኣነ ዝኣምን እቶም ደገ ዘለዉ ዘፍ ክብሉ እዮም ኢለ ይፅበ መቸም። ምክንያቱ እንድሕር ኣብ ሰላም ኣሎ ኮይኑ እቲ ቀንዲ ንሕና ንደሊ ኣብ ዘሎ ሰላም ይኹን። እቲ እሶም ደኣ እቲ ካብ ደገ ዘሎ ኩሉ ብሰላም ይነብር ኣሎ እዩ። እወ። እቲ ብዚ ዘሎ ከዓ ነቲ ብኡ ዘሎ ህዝቢ ድማ ክቃወሞ ክኽእል ኣለዎ። በጃኹም ግደፉና ንሕና ሰላምና ኣይትዝረጉልና ክብል ክኽእል ኣለዎ። ከምዚ ዓይነት ሓሳባት እወ። ክወፁ ጀሚሮም እዮም። ሱዓድ እንታይ ያ። ኮንኪ ንነብሮ ዘለና ብሕልፊ እቲ ምስቲ ናይቲ ዲያስፖራ ብሕልፊ ሰላም ንምንታይ መፀ ኢሎም ምስ ተቃወሙ፣ ብጣዕሚ ብዙሕ ኣብ ማሕበራዊ ሚድያ እቲ ህዝቢ ባዕሉ ግደፉና፣ ንሕና ኢና ንነብሮ ዘለና፣ እቲ ዝነብሮ ንሕና ባዕልና ንፈልጥ። ናይ ጦርነት ሳዕቤን ኣባና እዩ ተራእዩ እምበር ኣባኹም ኣይኮነን ተራእዩ። ንስኹም ኣብ ዝተደላደለ ናብራ እናነበርኩም ደቅኹምን ቤተሰብኩምን ሒዝኩም ከይድኩም ዝብሉ ሓሳባት ተላዒሉ ነይሩ እዩ። ሕዚ እውን እቲ ህዝቢ እቲ ዝመፅኦ ሕዚ እውን ቀፃልነት ክህልዎ እዩ። ሓደ ሓደ እዮም እንጀራ እዩ ትፈልጥ፣ እንጀራ ኮይኑ እዩ። ንኣብነት ኣነ ኣብዚኣ መፅኤ ዝሰርሓ እንጀራ እንጀራ ስለ ዝኾነትኒ ነቲ ካልእ እንጀራ ገይሩ ዝወስዳ ዋላ ፅቡቕን ዘይድገፍን ዓይነት ስራሕ እውን እንተሃለወ ማለት እዩ። ስለዚ እቲ ህዝቢ እቲ ዝወሃቦ ሓሳብ ሓበሬታ ነፂሩ ፈልዩ ንክወስድ ኣብዚ እንታይ ይግበር? ምክንያቱ ንዓ ደቅኻ ስደት ተብልክዮ እኮ ኣይሰድድን እዩ። ደገ ዘሎ እስኪ ንዓ ደቅኻ ጦርነት እትዎም እንተልክዮ መን ዝሰድድ ደቁ ኣሎ? ሰድድ የለን። ስለዚ እቲ ኣብኡ ዘሎ ነዚ ብዚ ዘሎ ሓሳባይ እንድሕር ኮይኑ ብካልእ መንገዲ ደኣ ከስተናግዶ ይግባእ እምበር ብጦርነት ናይ ባዕሉ ኣይድያ ናይ ባዕሉ እሱ ወፂኡ ዘይገብሮ፣ እሱ ወፂኡ እውን እኮ ክኣቱ ይኽእል እዩ ጦርነት ተደልዩ ማለት እዩ። ግን ንሱ ዘይገብሮ ሲ ነቲ ካልእ ሰብ ግበሮ ክብሎ ግን ትኽክል ኣይኮነን። እዚ ከዓ ከም ዝበልክዮ እንዳተቃወመ ሰብ ተመፂኡ ያው እንድሕር ዘይስማዕ እቲ ትኽክል ዘይኮነ ሓሳብ ተኮይኑ ኩሉ ግዜ ንዕኡ እኮ እዩ እቲ ዝተፈላለየ ርእይቶ ምህላው እሱ ይጠቕሙ። እስኻ ሓሳብካ ተቕርብ እሞ እቲ ሰብ እቲ ህዝቢ እቲ ጠቃሚ ዝኸውን ሓሳብ ይወስዶ ማለት እዩ። ንኣብነት ኣነ ሕጂ ኣብ ተፈላለየ ግዜ ተፈላለየ ሓሳብ ይህብ። ምክንያቱ ናይ ሓደ ተወኪለ ጥራይ ዝኸይድ ኣይኮንኩን። ኣነ ዝርኢ እቲ ሓቅን እቲ ጠቕምን ዘለዎ ኩነታት ርኤ ኣብ ሓደ ተሰሚርካ ኣይትነብርን ኢኻ። ንህዝቢ ዝረብሕ ተኮይኑ ዝገዝእ ሓሳብ ተረኺብኪ ኤግዛክት በቃ እሱ ናይ ምቕያር ተቐያያራይ ባህሪ ሰብኣዊ እዩ። ኤግዛክት። ሕጂ እንታይ ድዩ ዝመስሎ ሰብ፣ እስኺ ቅድሚ ሕጂ ሓሳብ ትህቢ ነርኪ ሕጂ ተቐየርኪ እዩ ዝመስሎ። ምቕያር ኣይኮነን። ምክንያቱ እስኻ ኩሉ ግዜ ኩሉ ነገር ተቐያራ እዩ ብዓለምና። ከማ ኢልካ ኣብ ሓደ ዓይነት ኣይኮንካን። እታ መሬት ንባዕላስ እንዳተቐያየረት እያ መፅያ። ሓንቲ ዓይነት ዘላ ካርታ ዘላ ሕጂ ናይ ቅድሚ ሕጂ ዘላ ኣይኮነትን። ስለዚ ንሕና ኩሉ ግዜ እንዳጋናዘብና ምስቲ ዝጠቕመና ረብሓ ንህዝብና ንዓና እንዳምፀና እቲ ሓሳብ ኩሉ ግዜ እንዳማዕበልካ ኢኻ ትኸይድ እምበር ንድሕሪት ኣይትምለስን። እዚ ክብል ከለኹ እቲ ሜን ዝኾነ ሓሳብ እሱ እዩ እቲ ወሳኒ። እንታይ እዩ እቲ ሓደ ሰብሲ እቲ ዝዝርግሖ ሓሳብስ እንታይ እዩ ቀንዲ? ኣነ ካብ መጀመርታ ክገልፅ ከለኹ ከምኡ እየ ዝብል ነይረ። ኣነ ናይ ማንም ካድረ ኣይኮንኩን። ናይ ማንም ካድረ ክኸውን ኣይደልን። ወላ ብፖለቲካ ደረጃ እውን ኣክቲቭ ኮይነ ደኣ ንህዝቢ ስለ ዝተሳእኹ እምበር ናይ ሓደ ፓርቲ ተወኪለ ናይ ገለ ኣይኮንኩን ሓሳብ ዘራምድ ማለት እዩ። ኩሉ ሰብ ምክንያቱ ኣብ ኩሉ ፓርቲ ፅቡቕ ኣሎ ሕማቕ ኣሎ። ኩሉስ ፐርፌክት ዝበሃል ነገር የለን። ሕጂ እዚ ተኣሚንናሉ ሕጂ ንሕና እንታይ ዝፀገም ዘለና መስለኪ? በቃ ንሕና ኣነ ሕጂ ናይ ህዝቢ ትግራይ ዝሓስብ ተኮይኑ ብምሉእ ናይ ኢትዮጵያ ክቃወም ኣለኒ፣ ብምሉእ ክቃወም ኣለኒ፣ እቲ ፓኬት ብምሉእ ክትቃወም ኣለኪ እዩ ዝብለኪ። ግን ክኸውን የብሉን። ኣሎ ፅቡቅ ነገራት፣ እቲ ሕማቕ ነገራት ከዓ ኣይ እዚ ትኽክል ኣይኮነን ትብለሉ ክህሉ ኣለዎ። እቲ ናይ እንጀራ ኢሉ ዝሰርሐሉ ዘሎ ንህዝቢ ዘዋድእ ዘሎ ከዓ ውዒሉ ሓዲሩ ልቦና ረቢ ሃቦ ኢኻ ትብል፣ ምንም ኣይትገብር። ምክንያቱ ኣብ ካልእ ክሰርሕ ይኽእል እዩ። ምክንያቱ ናይ ግድን ኣይኮነን ህዝቢ እንዳባላዕኻ ወይ ጦርነት ንክቐፅል እንዳሰራሕኻ ዝመፅእ እንጀራ እውን ፅቡቕ እንጀራ ኣይኮነን፣ ትኽክል ኣይኮነን። ኣብቲ ቦትኡ ተኮይኑ ግን ፅቡቕ ጠቓሚ እዩ። ንህዝቢ ድምፂ ኮንካ ኣነ ንኣብነት ኣብቲ ዝኣመንኩሉ ኣብ ኩሉ ሜድያታት ክወፅእ እንከለኹ ንህዝቢ ትግራይ ጦርነት ጠጠው ንክብለሉ እዩ እቲ ትምኒተይ ነይሩ። በቃ ንምንታይ ጦርነት ዝኸውን? ንምንታይ ህዝቢ ትግራይ ዝውፃዕ? ነቶም ተወከልቲ ኮይኖም ዝሰርሑ ዝነበሩ ከም ህወሓት ከዓ እቲ ጠቕሚ እቲ ፅቡቕ ዝገብርዎ እንዳተዛረብና እቲ ሕማቕ ዝገብርዎ ከዓ እዚ ትኽክል ኣይገበርኩምን። ሕጂ ኣነ እቲ ምስ ኣተዉ ብዙሕ ነገራት ተቃዊሞ እዮም ማለት እዮም። ትኽክል ዘይኮነ ነገር ዝገብርዎ ዝነበሩ ማለት እዩ። ቅድሚ ኩሉ ጋና ሕጂ ክቃወም ከሎ ቅድሚ ኩሉ ኣነ ተቃዊሞም ማለት እዩ። ግን ካብ መጀመርታ እውን ካድረ ስለ ዘይኮንኩ ይቀልል እዩ ማለት እዩ። ንምቅዋም እውን ሓሳብ ክንግለጽ። ምክንያቱ እንተ ሓሳብ እዩ። ሕጂ ንኣብነት ሕጂ ወላ ብካልኣይ ደረጃ ዝተቃወምክዎ ዝተሳእክዎ ድማ ብናይ እስላማዊ ደረጃ ናይ ሙስሊም ናይ ትግራይ ሙስሊም መብቲ ክክበር ኣለዎ ኢለ ምስ ተሳእኩ ከዓ በቃ ዝገደደ ጸላኢት ገይሮምኒ ማለት እዮም። ኣነ ግን ንህዝቢ ትግራይ ጸሊአ ኣይኮንኩን፣ ህዝቢ ክርስትያን ጸሊአ ኣይኮንኩን። እንታይ ደኣ ዝኾነ ዝተወፀዐ ሰብ ተልዩ ኣብ ዓዱ ከቢሩ ክነብር ኣለዎ። ኣብ መብቲ ክኽበረሉ ኣብ ጎኒ ውፅዓት ኢኺ ሓሳብኪ ማለት እዩ። ሕጂ ናይ ህዝቢ ትግራይ ተቃለስኪ ኢሎምኒ። ሙስሊም ትግራይ ህዝቢ ትግራይ ዶ ኣይኮነን? ስለዚ ኣነ መጀመርታ ዓመትን ፈረቓን ናይ ኩሉ ህዝቢ ይቃለስ ነይረ። ደሓር ንሳቶም እቲ ኣቕጫጫ ናይ ጦርነት ናበይ ክገብርዎ ጀሚሮም? ናብ ሃይማኖታዊ ክእትውዎ ጀሚሮም። ካልእ ከዓ ካልእ ዘይውዳእ ከዓ። ኣግኣዝያን፣ ኤርትራ ሒዝካ እንደገና ምስ ኤርትራ ሓዊስካ ትግራይ፣ ዓባይ ትግራይ ፈጢርካ ትግራይ ትግርኝ ዶ፣ እዚኦም ብምሉኦም እዚኦም ሓሳብ ርኢኺ ብጣዕሚ ንማንም ዘየርብሑ ሓሳብ ስለ ዝኾኑ፣ ዋ እሞ ኣነ ደኣ ንህዝቢ ትግራይ ትቃለሱ ዘለኹም መሲሉ፣ ንስኹም ካልእ ዓላማ ሒዝኩም ዘለኹም ደኣ እሞ ንሕና በዚ ኣይንሰማማዕና። ስለዚ ኣነ ይጽናሕ ኢለ ጉዳይ ዘቐመጥክዎ መጀመርታ ናይ ህዝቢ ትግራይ ብሓፈሽኡ ስለ ዘግድሰኒ ተዛሪበ። ከም ዝበልኩ ከዓኒ ወላ ብጓል ኣንስተይቲ ደረጃ ይኹን ወላ ብካልእ ተኻፋላዩ ኣይትርእዮን ኢኺ፣ ኣይውክልን እዩ ንትግራይ። በዚ እውን ተላዒሉ ብዙሕ ተቃውሞ መፅዩ ማለት እዩ። ፅቡቕ። ክንቅፅል ከለና ሕዚ ኣብዚ ደረጃ ዝበፂሕና ኣለና፣ ሰላም ተረኺቡ ኣሎ። ዋላ እቱ ዝጠፍአ ክጠፍእ ዘይግብኦ ዋላ ተነበረ፣ ግን ዝኾነ መገዲ ከይድኺ ጠጠው ምባል ምኽኣል እውን ሓደ ምዕባለ እዩ። ምክንያቱ ጠጠው ብዘይ ምባልኪ ክቕፅሉ ዝግብኦም ጥፍኣታት ስለ ዘትረፍና ማለት እዩ። በትም በዝም ፅቡቕ ኣወንታዊ ትሕዝቶ ዘለዎ ስምምዕ ተኻይዱ እሞ፣ እቲ ስምምዕ ተኻይዱ ድሮ እቲ መሰረተ ልምዓታት ኣብ ከባቢታት ትግራይ ናብ ዝነበሮም እናተመለሱ እዮም ዘለዉ። መብራህቲ እናተረኸበ፣ ስልኪ እናተረኸበ፣ ተፈላልዩ ዝነበረ ሰብ ብስልኪ ዝራኸበሉ መገዲ ተፈጢሩ ኣሎ። መብራህቲ እውን ትፈልጢ ኢኽን፣ ሓደ ማሕበራዊ ህይወት መብራህቲ ዝለመደ ህዝቢ ብዘይ መብራህቲ፣ ብዘይ ዕዳጋ፣ ብዘይ ሸቐጥ፣ ብዘይ ምንም ናይ ቁጠባ ኣቕርቦት ከቢድ ግዜ ከም ዝተሓለፈ ማንም ምንባር እቲ ግዜ ስዋኡ ኮይኑ ከም ምንባር ትፅቢት ኣይግበር እዩ። ከም ሰብ ኮይንካ ምሕሳብ እዩ ትፅቢት ዝግበር እሞ ኣብ ዝተበፂሑ ኣሎ። ሕዚ ድማ መንግስቲ ፌደራል ዝተፈላለዩ ሰብኣዊ ሓገዛት ቀረባት ናብ ትግራይ ክኣትዉ እንዳገበረ እዩ ዘሎ ብዝተኽኣሎ መጠን እሞ እቲ ዘሎ ሃዋህው ፅቡቕ እዩ እሞ ዘሎ ዝመስል። ከም መጠን ተሓላቒት እዚ እስኺ ከመይ ክትዕዘብዮ? ፅቡቕ። ከም ዝበልክዮ ብክልቲኡ ሸነኽ ማለት እዩ። ዋላ እቲ ሰላም ምቕባሎም እውን ንሕና ብጣዕሚ ኢና ኣፕሪሼት ጌርናዮ። እቲ ሰላም መፂኡ ንምፍርራሞም ዘይምቕፃሎም፣ ምክንያቱ ከም ዝበልክዮ እቲ ጉድኣት ሲ እንደገና ካልእ ጉድኣት ከይተወሰኾ እንኳዕ ኣብዚ በፅሐ። እዚ ፅቡቕ ውሳነ እዮም ወሲኖም። እቲ ጦርነት ምልዓል ፅቡቕ ኣይነበረን፣ ግን እቲ ሰላም ኢሎም ቀልጢፎም ምውሳኖም ፅቡቕ ኮይኑ ማለት እዩ። ያዊ እቲ ሕጂ እቲ ሃዋህው ንሰምዖ ዘለና እቲ ህዝቢ ምርኻቡ፣ እዚ ኖርማል ላይፍ ዝለመዶ ንክምለስ ምግባሩ ናይ ኩሉ ሰብ ደስታ እዩ። ግን ብዙሕ ነገር ከዓ ሓገዝ የድልዮ እዩ ማለት እዩ። ሕጂ እቲ ብሕልፊ እቲ ዲያስፖራ ኣነ ዝላወቦ ማለት እዩ፣ ኣብዚ ሓይሊ ክኸውን፣ ኣብቲ ሓገዝን ኣብቲ ምርዳእ ንህዝብን ብኸመይ ጌርካ ተብፅሓሉ፣ ብኸመይ ጌርካ ትድግፎ፣ እንደገና ካብቲ ዘለዎ ሳዕቤን ሳዕቤን ንኸይመፆ ማለት እዩ። እቲ ናይ ፌደራል ዝገብሮ ዘሎ ከዓ ያዊ ካብ ሓደ መንግስቲ ንኩሉ ሓቋፋይ ምዃኑ እቲ ዝግብኦ ምግባሩ እሱ እውን ዝድገፍ እዩ። እቲ ትፅበዮ ነገርካ እዩ። ምክንያቱ ሓደ ሓላፍነት ዝወሰደ ንኩሉ ህዝቢ ሓደ ዘስተናግድ ንክኸውን፣ ብሕልፊ ከዓ ነቲ ወፃ ኣፀቢቑ በፂሕዎ ዘሎ ድማ ስፔሻሊ ገይሩ ከዓ ሕጂ ትሪትመንት ክገብረሉ እዩ እቲ ተስፋና። ናብኡ ከም ዝኸይድ ዘሎ ከዓ ከም ዝትገልፅዮ ዘለኺ ብዙሕ ይረኣይ ኣሎ። ግን ስቲል ሕጂ እውን ንዕኡ እውን ከም ዘየለ ኢሎም ዝዛረቡ እውን ኣለዉ እዮም ብሜድያታት። ምንም ሓገዝ ኣይተመፀን፣ ምንም መድሓኒት ኣይኣተወን ኢሎም ስቲል እውን ከምኡ ስለ ዘለዉ፣ ግን እቲ ዝበዝሕ በቤተሰቡ ስለ ዝረክብ ዘሎ፣ ፀገማት ኣሎ እዩ። ግን ከም ዝበልኪ ብሓንሳብ ኣይለዓልን እዩ እቲ ፀገም። ክመፅእ ዳ እዩ ብሓንሳብ ዝመፅእ እምበር ብሓንሳብ ኣይለዓልን እዩ። ቀስ ብቀስ እንዳበለ ኩሉ እቲ ሽግራት እቲ በቦትኡ እንዳሓዘ ንክኸይድ ዓቢ ተስፋ ኣለኒ። እስኻትኩም እውን ብሜድያ ብተፈላለየ እዚታት እንዳንቃኹም ህዝቢ ከም ትሰርሑ ይተኣማመን እየ። ሕራይ ሱዓድ፣ ብሕልፊ እቲ ናይ ዲያስፖራ ክፋል ሕብረተሰብ ኣብ ትግራይ ሕዚ ምስ ዝተፈጠረ ጦርነት ዓናዊ እዩ እንድሕን ኢልና፣ ጦርነት ዘለዎ ከባቢ ክዓኑ ባህርያዊ እዩ። ህይወት ሰብ ክጠፍእ ድማ ምንም ዘይጥየቕ ነገር እዩ። ስለዚ 4 ዓመት ትምህርቲ በኺሮም ኣለዉ ተምሃሮ፣ መሰረተ ልምዓታት እውን ኣብ ጦርነት ብጣዕሚ ዝተሃሰዩ ኣብያተ ትምህርቲ፣ ኣብያተ ሕክምና ክህሉ ይኽእሉ እዮም። እዚ ብሕልፊ እቲ ናይ ዲያስፖራ ክፋል ሕብረተሰብ እቲ ካብቲ ሕዚ ዘይዋፅእ ነገር ሒዝዎ መፂኡ ዝነበረ እሞ ዝረኣዮ ተፈቲኑ ዝወደቐሉ ክትብል ትኽእል ኢኺ ሓሳብ፣ ካብኡ ወፂእኻ ናብቲ ሕዚ ናብቲ ልምዓት ናብቲ ህዝብኻ ዝረብሕ ብሕልፊ ምስ ካልእ ምውድዳር ገለ ዘይኮነ ህዝብና ክርባሕ ክኽእል ኣለዎ እንድሒልና ንሓስብ ኮይንና ፀገም ህዝብና ኣፅቢብካ ኣብ ምኻድ፣ ፀገም ህዝብና ኣብ ምዕቃን ኣብ ምቕናስ፣ ምጥፋእ ግዜ ክደሊ ክኾን እዩ። ኣብ ምንካይ ግን ዓብዪ ግደ ኣለዎ ኢለ እየ ዝሓስብ ዲያስፖራ። ስለዚ እቶም ናብ ማኣዲ ትምህርቲ ክመፁ ዝግብኦም ተምሃሮ ናብ ማኣዲ ትምህርቲ ክመፁ፣ እቶም መሰረተ ልምዓታት ክመሓየሹ፣ ህዝቢ ስነ ልቦናዊ ማህሰይቲ እውን በፂሕዎ እዩ። ስነ ልቦንኡ ናብ ዝነበሮ ንክምለስ ካብ ክንስኹን ከም ኣክቲቪስት ኣፅንኦት ትብዮ ነገር ኣብዚ ክትብልለይ ይደሊ እሞ ኣብቲ ኣተኣኻኺባ ላይብራሪ ኣብ ኣለዎም ከመይ ከ ክውደቡ ክኽእሉ ኣለዎም ኢልኪ ትሓስቢ? ፍልልይ ዘሎ፣ ዓቢ ጉድኣት ወሪድዎ ዘሎ፣ ካብ ቆልዑት ጀሚርካ ኣዴታት፣ ኣቦታት፣ ሕማም ዘለዎ ሰብ፣ እዚ ኩሉ እዚ እንድሕር ንርኢ ኮይንና እቲ ናይ ፖለቲካ ኣፈላላይ ብሕልፊ ኣብቲ ህዝቢ ሲ ኩሉ ፖለቲከኛ ኮይኑ፣ ኩሉ ፖለቲከኛ ስለ ዝኾነ ንሱ ገዲፉ ሕጂ በቃ እቲ ወፅዓ ዝበፅሖ ህዝብና ብኸመይ ጌርና እንዳዋፃና፣ እዚ ቅድሚ ሕጂ ንዘይግብኦም ሰባት ከማነይ እንታይ ሽሙ እንዳተኸፈተ፣ እዚ እንታይ እዩ ዝበሃል፣ ገንዘብ ምውፃእ እንዳተኸፈተ ብዙሕ ነገር ይጥቀም ነይሩ እዩ። ስለዚ ሕጂ ቀንዲ ቀዳማይ ነገር እቲ ክበፅሕ ከዓ ነቲ ህዝቢ ድማ ንክበፅሕ፣ ምክንያቱ ብዙሕ ተዋፂኡ እውን ንህዝቢ ዘይበፅሐ ንካልእ ነገር ዝተገበረ ኩነታት እውን ነይሩ እዩ። ሕጂ ነቲ ልክዕ ነቲ ንህዝቢ ዝረብሓሉ ንዕኡታት ንክተብፅሕ ብመንገዲ እንዳፈጠርካ ናብኡታት እንድሕር ኣትኪሩ ከይዱ፣ እቲ ህዝቢ ትግራይ እንድሕር ጠንኪሩ፣ እቲ ህዝቢ ትግራይ እንድሕር ጥዒምዎ፣ እቶም ቆልዑት ኣብ ትምህርቶም ተመሊሶም እንድሕር ነፊዖም፣ ያው ናይ ኩላህና ረብሓ ማለት እዩ። ኩሉ ሰብ ዝደሊ እሱ እዩ። ቤተሰቡ፣ ኣሕዋቱ፣ ጎረቤቱ፣ ዓዱ ፅቡቅ ኮይኑ ለሚዑ ክርኢ እዩ ዝምነ፣ ኖርማሊ ማለት እዩ። ስለዚ ነዚ ከዓ ኩሉ እቲ ናይ ፖለቲካ ኣፈላላይ ገዲፉ ኣብቲ ህዝቢ ከመይ ጌርካ ተረብሕ፣ ከመይ ጌርካ ትሕግዞ እንድሕር ሰሪሑ ብሓፂር እዋንሲ እቲ ተጎዲእዎ ዘሎ፣ ምክንያቱ ህዝቢ ትግራይ ጠንካራ ህዝቢ እዩ። ማለት ሲ ኣብዚ 2 ዓመት እኳ ከምዚ ክኢልዎ ክወፅእ እንከሎ ቀሊል ኣይኮነን። ነዚ ግን ደባሳይ የድልዮ፣ ኣጆኻ ዝብሎ የድልዮ፣ ሓገዝ ዝልእኸሉ የድልዮ። ያው ኩሉ በቤተሰቡ ክሕግዝ ከሎ ንባዕሉ ዓቢ ሓገዝ እዩ፣ ቀሊል ኣይኮነን። ኩሉ ይፅበ እዩ ዘሎ፣ ባንክታት ክኽፈት እዩ ዝፅበ ዘሎ እምበር ናይ ሓገዝ ብሕልፊ ብደገ ኮይኑ ናብዚ ንክልእኽሲ ኣይከብዶን እዩ። ንኩሉ ሰብ ኣይከብዶን እዩ። ናይ ሓደ ወላ በብቅርሺ ዘውፅኦ ሚልዮን ሰብ ከውፅእ ከሎሲ ሚልዮን እዩ ዝኸውን፣ ቀሊል ነገር ኣይኮነን። ተወሲኹሉ ከዓ ከምኡ ስለ ዝኾነ ኣብኡታት ኣድሂቡ ንክሰርሕ፣ እንደገና እቲ ናይ ፅልእን ናይ ኢትዮጵያ ምፅላእን ናይ ህዝቢ ኢትዮጵያ ምፅላእን ዝታት ፕሮፓጋንዳ ዝግበር ጠጠው ክብል፣ እቲ ጎስጓስ ንሱ። ምክንያቱ ያው ነቲ ህዝብና መሊስና ጉድኣት ክነብፅሓሉ ኢና። ምክንያቱ እቲ ካልእ ዝሰምዕ ዘሎ በቶም ኣክቲቪስት ምክንያታት ንህዝቢ ትግራይ እዩ ዝጉዳእ ዘሎ። ነቲ ትግራዋይ ኣብ ኩሉ ኢትዮጵያ ዝነብር እዩ ዝጉዳእ ዘሎ። ምክንያቱ ኢንፍሉወንስ ይገብረልካ እዩ ትሰምዖ ዘረባ። ሕጂ ሲ እሱታት ገዲፍካ ናብ ሓድሽ ሓሳብ ኣልማዒ ዝኾነ ኣድማዒ ዝኾነ ምምፃእ፣ ነቲ ህዝብና ከዓ ብከመይ ጌርና ነርብሖ፣ ነቶም ፖለቲከኛታት ዘለዉ ድማ ያው ክቃወምዎም ጀሚሮም ኣለዉ። ክትቃወም ከለኻ እውን ረብሓ ዘምፅእ ተቃውሞ ኢኻ ትቃወም። መፍረሲ ዘይኮነሲ ኣነ ዝቃወሞስ እንታይ እየ ዝቃወም? ምክንያቱ ኩሉ ተቃውሞ ሃናፃይ ተቃውሞ ኣሎ እዩ፣ መፍራሳይ ተቃውሞ ከዓ ኣሎ እዩ። እቲ እውን ፍልልይ ኣለዎ እዩ። ሕጂስ እቲ ትቃወሞ ስኢልካ ንምቅዋም ዘይኮነሲ ንረብሓ ንዘምፅእ፣ ንጠቕሚ ንህዝቢ ዘምፅእ ኢኻ እምበር ምንም ትርጉም የብሉን ስኢልካ ንምቅዋም ኢልካ ጥራይ ትቃወም እንድሕር ኮንካ። ስለዚ ከምኡ እንዳኾነ እቲ ህዝቢ እንዳተረድኦ እውን እቲ ዲያስፖራ እውን ሕጂ ምሻ ኣለኪ ኣብ ስምዒት ስለ ዝፀንሐ ካብ ስምዒት ወፂኡ ቁሩብ እንዳገናዘበ ክኸይድ እንከሎ ለውጢ ክመፅእ እዩ ተስፋ ኣለኒ። ምክንያቱ ኩሉ ሰብ ረብሓ ህዝቢ ትግራይ እዩ ዝደሊ፣ እቲ ህዝቢ ማለት እዩ። እወ፣ ሕዚ እንታይ ክትኢልክንስ ኩሉ ፖለቲከኛ ክኸውን ይኽእልን ኢልክኒ፣ ኩሉ መምህር፣ ኩሉ ሓኪም፣ ኩሉ ጋዜጠኛ ክኸውን ከም ዘይኽእል ኩሉ፣ ኩሉ ፖለቲከኛ ክኸውን ኣይክእልን ዝበልክኒ ሓሳብ ፅቡቕ ሓሳብ እዩ። ምክንያቱ ሰብ ዝተፈጠረሉ ዕላማ ኣሎ። ኩላህና ንሓደ ዓይነት ዕላማ ኣይተፈጠርናን። ዓለም ብከምኡ ሚዛን ኣይትገብርን እያ። ኩሉ ሓኪም ክኸውን ኣይኽእልን፣ ኩሉ ፖለቲከኛ፣ ኩሉ ናይ ባዕሉ ተውህቦን ናይ ባዕሉ ተፈጥሮን ኣለዎ። ስለዚ ተፈጥሮና ኣበይ እዩ? ምክንያቱ ፖለቲከኛታት እቶም ብደንቢ ፖለቲካ ዝተረድኦም ሳይንስ ዝኣተውዎ ዝተምሃርዎ ሰባት እቲ ሳዕቤን ብደንቢ ንምምዛን ዕድል ኣለዎም ኢለ ስለ ዝሓስብ ማለት እዩ። ንሕና ብሃበ ተረኸበ ብዝተባሃለ ያ ተባሃለ እንድሕር ንድርጉሕ ኮይንና ግን እቲ ሕዚ እውን እቲ ፀገም ሕዚ እውን እቲ ክፍኣት ዝተርፍ ንህዝቢ እዩ። ስለዚ ኣብዚ ብሕልፊ ውድባት ትግራይ ዋላ ክንዲ እቲ ክረኽብኦ ዝግበአን ባይታ ኣይረኸባ፣ ግን ድሕሪ ዝተወሰነ ግዜ ውድባት እናተፈጠራ መፅአን እየን። ብርክት ዝበላ ውድባት ኣብ ትግራይ ኣለዋ። ግን ሃለዋተን ዝፍለጥ ባይታ ክፍጠረለን ክህሉ ከሎ፣ ሓሳበን ናይ ምንሽርሻር ሓሳብ ክረኽባ ከለዋ፣ ባይታ ክረኽባ ከለዋ ስለ ዝኾነ፣ እቲ ባይታ ተፈጢሩለን ሓሳበን ንህዝቢ ዝረብሕ፣ ንህዝቢ ዝጠቅም ሓሳብ ንክኣውፅኣ፣ ህዝቢ ትግራይ፣ ብሕልፊ ህዝቢ ትግራይ፣ ፖለቲከኛታት ይኹን ህዝቢ ትግራይ እንታይ ዓይነት ሓገዝ፣ እንታይ ዓይነት ደገፍ፣ እንታይ ዓይነት ዋጋ ክህብ ክኽእል ኣለዎ? ኣብ ህዝቢ ትግራይ ዘሎ ሓላፍነት፣ ምክንያቱ ኣብ ሕድሕድ ገዛ ማለት እዩ፣ ሕድሕድ ወላዲ፣ ሕድሕድ ኣደ፣ እቲ ብጣዕሚ ባህልና ብጣዕሚ ሓያል እዩ። ናይ ህዝቢ ትግራይ ባህሊ እውን ሓያል እዩ። ምክንያቱ ካብቲ ባህሊ ንክወፅእ ብጣዕሚ ተሰካፋ እዩ፣ እንታይ ክብለኒ እዩ ዝብል። ውፅእ ተይሉሲ ካልእ እንታይ ክብለኒ ዝብል ኣተሓሳስባ ስለ ዘሎ፣ ኣብቲ ሕብረተሰብ እቶም ምሁራት ዝበሃሉ ሰባት ንህዝቢ ከንቅሑ፣ ነቲ ሓድሽ ትውልዲ ከንቅሑ፣ ማለት ነፃነት ንክህቡ። ነፃነት ብጣዕሚ ምድላይ፣ ኣነ ነፃነት ብጣዕሚ ይጎድል ኢለ እየ ዝኣምን። ኣብቲ ነፃነት ብዙሕ ለውጢ እዩ ዝመፅእ፣ ብዙሕ ምዕባለ እዩ ዝመፅእ። ነፃነት ዘየለ እንድሕር ኮይኑ ግን ኩሉ ግዜ ናይ ተወሰኑ ኣተሓሳስባ ሰባት እዩ ዝኸይድ። ናያቶም እውን እዩ ዝገዝእ፣ በቃ ባይታ እሱ እዩ ዝረክብ። ዝኸውን። እወ፣ ሕጂ ኣለዋ ከም ዝበልክየን እዘን ውድባት መፅየን ዘለዋ ፅቡቕ ሃዋህው እዩ፣ ተጀሚሩ ነይሩ እዩ። ግን ከምዚ ምሻለኪ፣ ውፃእ እሞ ኣይትውፃእ ዓይነት ዘይኮነሲ፣ ውፃእ በሎ ከም ዘይወፅእ ግበር ዓይነት ነገር። እወ፣ ብደንቢ እንዳተዋሃበ ቻለንጅ ተቐቢሉ ናይ ግድን ኣይኮነን። በቃ 48 ዓመት ብሕወሓት ተመሪሕና ናይ ግድን መፃኢ 45 ዓመት እውን፣ 48 ዓመት እውን ብሓደ ክንምራሕ ኣለና ናይ ግድን ኣይኮነን። ሕወሓት ይጥፍኡ ማለት እውን ኣይኮነን። ከምኡ ክንብል ከለና ሕወሓት ከም ፓርቲ ነቢሮም ፅቡቕ ንኩሉ ሰብ ዘመሓይሽ ኣተሓሳስባ ተምፂኦም ንሶም እውን ይወዳደሩ። ህዝቢ ተኣሚኑሉ። እወ፣ ምስ ኩሉ ሕጂ ኣነ ክጠፍእ እስኻ ትህሉ ዘይኮነ ንሳቶም እውን ሃልዮም ግን ንሳቶም ንኩሉ ሰብ ኢንክሉድ ክገብርዎ ክኽእሉ ኣለዎም። እቲ ናይ ዲሞክራሲ ባይታ ክፍጠር ክኽእል ኣለዎ እዩ። ክፍጠር ክኽእል ኣለዎ። በቃ ብሓፂሩ እሱ እዩ። እቲ ዓብላሊ ሓደ ዓብሊሉ ንኻልእ እንዳኸልአ ሓደ ተተዛሪቡስ መን እዩ? ወዲ መን እዩ? እንታይ ኢሉ? እንታይ ባክግራውንድ እንዳተሓተተ እዩ ኩሉ ግዜ ከም ዝትፈልጥዮ። ካብቲ ናቶም ኤርያ ዝወፀ ተኮይኑ ኣይቅበልዎን እዮም። እዚ ክተርፍ ኣለዎ ኮምፕሊትሊ። ምክንያቱ ክንደይ ምሁር ክንፍጥር ንኽእል ኢና ኣብ ትግራይ፣ ክንደይ ስማርት ዝኾነ ኣብ ሕድሕድ ገዛ ትግራዋይ ኣለ ማለት እዩ። እንድሕር እዚ ዕድል ተዋሂቡ እታ ትግራይ ሲ ናይ ኩላህና ሓቋፊት ኮይና ንክንፈጥራ ብተወሰኑ ዘይኮነ በቃ ብብዙሓት ንክትምራሕ ተወዳዲሮም ዝመፁ ሰባት ክንፈጥር ክንክእል ኣለና። እዚ እንድሕር መፂኡ እመንኒ ብጣዕሚ ብዙሕ ለውጢ እዩ ዝመፅእ። እቲ ህዝቢ እውን ይቕየር እዩ። ከም ኣይሉ ድማ ህዝቢ ትግራይ ከም ናይ ቀደም ኣይኮነን። ሕጂ እውን ተቐይሩ እዩ፣ ኣይተቐየረን ማለት ኣይኮነን። ግን ስቲል ንዓና ከም ተጋሩ ወላ ኣብ ደገ ወፂና ወላ ዲያስፖራ ኮይኑ ትግራዋይ ብቐሊሉ ኣይቅየርን እዩ። ማለት ብጣዕሚ ኮንሰርቫቲቭ እዩ ኣተሓሳስቡ። ኣነ ብናተይ ኣረኣእያ ዝብለኪ ዘለኹ። እወ፣ ካብቲ ባክግራውንድና ስለ ዝኾነ ንከምዚ ለውጢ ዘለዎ ንክትገብሪ ሓደ ሰብ ተገይሩ ብጣዕሚ ስለ ዝንፀል ንክንፀል ኣይደልን እዩ። ስለዚ ከምቲ ከባቢኡ ኮይኑ ክኸይድ ዝደሊ ውፅእ ዝበለ ተኮይኑ እንታይ ሽሙ ይኸውን። ሕጂ ንዑስ ክነስፍሖ ክንክእል ኣለና። ፀቢብ ክኸውን የብሉን። ዓለም ብገፋሓ ኣብ ዓለም ኣብ ሰብ ህዝቢ ኣብ ካልእ ኣብ ክንደይ በፂሑ እንዳሃለወ ሲ ንሕና ንምንታይ ኢና ብተወሰነ ኣተሓሳስባ ንሓስብ? ንምንታይ ክነብርክት ዘይንኽእል? ንምንታይ ሓድሽ ፈጠራ ክንፈጥር ዘይንኽእል? ቆልዑት ወፂአን ርኢኽየን ኣብ ድምፂ ወያነ ሰላም ኢና ንደሊ፣ ትምህርትና ክንቅፅል ኢና ንደሊ ዝብሉ ኢንተርቪው ገይሮመን ነይሮም። ኣነ ብጣዕሚ ሓዚነ በቃ ቆልዑት ንዐን ክሰምዐን ከለኹ። ምክንያቱ ኣብ ዘይወሰንዎ ውሳነ እዚኦም ቆልዑት ክንደይ ነገር ሓሊፍዎም ማለት እዩ። ስለዚስ ሕጂስ ኩሉ ግዜ ነቲ መጻኢ ትውልዲስ ክንሓስብ ክንክእል ኣለና። እንታይ ክነትርፈሉ? ኣነ እቶም ዝሓለፉ ትውልዲ ዝወቅሶም ብዙሕ ነገራት ክህልወኒ ይኽእል። ንምንታይ ዘይገበሩ ዝብል ንዓና እውን ክወቅሱና ክመፁ እዮም። ንምንታይ ንዓና ዘይፅንሑልና ክብሉ እዮም። ስለዚስ ካባና ሓሊፍናስ ንመጻኢ ትውልዲ ክንሓስብ ክንክእል ኣለና። ምክንያቱ ኩሉ ሰብ ተኪኡ ክኸይድ ክኽእል ኣለዎ እምበር ኣነ ዝበልክዎ ጥራይ እሱ ይፅናሕ ድሕሪኡ ግን ሳዕረይ ትብቆለላ ትብል ተኾንካ ግን ረብሓ የብሉን። ስለዚ ግን ኣብቲ ምቕያር ግን ተስፋ ክንገብር ኣለና። ብሓፈሽኡ ኢትዮጵያ ብምልኡ ይቕየር ኣሎ እዩ። ንሕና ግን ኣብቲ ለውጢ ናይ ኢትዮጵያ ዘሎ ከዓ ዓቢ እጃም ክህልወና ክእል ኣለዎ። ሕጂ እውን ብሰበብ ዝተረኸበ ሲ ንድሕሪት ኢልና ክንፈርሕ የብልና። ኢትዮጵያ ንዓና እውን ትምልከተና እያ። ማንም ትግራዋይ ይምልከቶ እዩ። ኣብ ፖለቲካ ኣክቲቭ ክኸውን፣ ኣብ ኩሉ ክሳተፍ፣ ዘሳቕቕ የብሉን፣ ክደፍር ክኽእል ኣለዎ። ሕጂ ከምዚ ነገር ተረኸበ ኢሉስ ወዲቑ ንድሕሪት ክምለስ የብሉን። ኖ፣ ንምንታይ? ምንታይ? ምክንያቱ መሰሉ እዩ፣ መብቲ እዩ። ነዚ መብቲ እውን ክቃለስ ክኽእል ኣለዎ። እንድሕር በቲ ዘሎ መንገዲ ዝኸይድ ተኮይኑ ከዓ ንድሕሪት ዝመልሶ ኣይክህልውን እዩ። ግን ግዜ ከድሊ እዩ ቁርብትለይ። እዚ ምፍሕፋሕ ነይሩ ስለ ዝነበረ ንዑ ቁርብትለይ ጋፕ ከድልዮ እዩ፣ ግዜ ከድልዮ እዩ። ግን ኖርማል ክምለስ ኢለ እየ ዝኣምን። ምክንያቱ እቲ ካልእ ኢትዮጵያ እውን ትግራዋይ ሓደ ካብቲ ቀንዲ ተዘይኮይኑ ከም ኩሉ ከም ምዃኑ ብታሪክ ናይ ትግራይ እውን ኢትዮጵያ ፈፂማ ተነፂላ ክትንፀል ዘይትኽእል ታሪክ ስለ ዘሎ ኢለ እየ ዝኣምን። ፅቡቅ ኣለኹ ሱዓድ። ብሕልፊ ምስ ጎረባብቲ ክልላት ዲኺ ሃገራት ተኻኢልካን እንተ ናይ ሰብ ረብሓ ሓሊኻ ረብሓኻ እውን ኣኽቢርካ ኣብ ምኻድ፣ ሕልፊ ምስ ጎረባብቲ ክልላት ትውላ ተባሃለ ዝመፀ ነገር ለይገዝእ ምዃኑ ተረዲእኻ፣ ሓድነት ወሳኒ ምዃኑ ተረዲእኻ፣ ኣነ ክህሉ ጎረቤተይ ክህሉ ባህርያዊ ስለ ዝኾነ ኣነ ክድቅስ ተኮይነ ጎረቤተይ ደቂሱ ተዘይሓዲሩ ኣነ ይርበሽ ኣለኹ ማለት እዩ። ብካልእ ኣባህላ እሞ ምስ ጎረባብቱ ተኻኢሉ ተኸባቢሩ ኣፈላላዩ ናብ ሓድነት ኣምፂኡ ኣብ ምኻድ ከ እንታይ ይገብር ኣለዎ? ኣብ ሰዓት እዚ ህዝቢ ትግራይ ምስ ኩሉ እዩ በቃ ተባኢሱ፣ ምስ ኩሉ እዩ ባእሱ ኮይኑ፣ በቲ እሱ ባዕሉ ዘይመረፆ ማለት እዩ። በቲ ዝነበረ ፖለቲካ፣ በቲ ዝነበረ ሃዋህው ምስ ዓፋር ድዩ፣ ምስ ኦሮሞ ድዩ፣ ምስ ኤርትራ ድዩ፣ ምስ ምኑ በቃ ሓንሳ ሓንሳ ብጣዕሚ እዩ ዘሕዝነኪ በቃ። ምክንያቱ ህዝቢ ትግራይ ከም ህዝቢ ትግራይ ብጣዕሚ ተመሳሲሉ ዝነብር ህዝቢ እዩ። ምንም ሽግር የብሉን። ግን በዚ ዝተፈጠረ ሃዋህው ግን በቃ ብኩሉ ተፀላኢ ኮይኑ፣ ሕጂ ብሕልፊ እቲ ኣብ ዲያስፖራ ዘሎ ከዓ ኣክቲቪስት ኮይኑ ንህዝቢ ትግራይ ነዚ ነገር እዚ ምስ ኩሉ ህዝቢ ከራኽቦን ከፋትዎን ከፋቅሮን ክኽእል ኣለዎ። ምክንያቱ ንሕና ምስ ማንም ፅልኢ ክህልወና ይግባአን። ዓፋር ይኹኑ ኦሮሞ ይኹኑ ካልኦት ኩሎም ጎረባብትና በብናህና ፍልልያትና ዘሎ ተኸባቢርና ምስ ኩሉ ከምቲ ዝነበረ ቅድሚ ሕጂ ርክብና ብንግዲ ድዩ ብሓዳር ድዩ ኩሉ ሰብ ከዓ ተኣታትዩ እኮ እዩ። ምስ መን እሞ ዘይተኣታተወ? ህዝቢ ትግራይ ሲ ምስ ኦሮሞ ተዋሲቡ፣ ምስ ኣምሓራ ተዋሲቡ፣ ምስ ኤርትራ ተዋሲቡ፣ ምስ ኩሉ ተዋሲቡ እዩ። ምስ ዓፋር ተዋሲቡ። ሕጂ ብመውስቦ ንባዕሉስ ምስ ኩሉ ተዋላሊዱ እዩ፣ ተኣሳሲሩ እዩ። ተኣሳሲሩ እዩ። ነፂልካ ዝንፀል ኣይኮነን። ትረዲእኽኒ? ሕጂ ነዚ ስለ ዝኾነ እንደገና ተነፂሉ ህዝቢ ትግራይ ክነብር ኣይግባእን እዩ። ምክንያቱ በይኑ ኣብ ሓንቲ ክልል ሲ እንታይ ክገብር? ምስ ኩሉ ተዘይተኣታትዩ፣ ምስ ኩሉ ንግዲ ተዘይገይሩ፣ ተዘይገሹ፣ ኣብ ድላዩ ተዘይተንቀሳቂሱ፣ ኣብ ኣበይኑ ንሕድሕዱ ኣይከውንን እዩ። ስለዚ ንዕኡ ንኸይኸውን ንሕና ምስቲ ካልእ ህዝብታት ዘሎ ሃዋህው ሰላም ንፍጠረሉ ክነረድኦ ክንክእል ኣለና። ኣክቲቪስት ይኹኑ ወላ ሜድያታት ዘሎ ንሕና ምስ ማንም ህዝቢ ፅልኢት የብልና። እቲ ዝነበረ ሃዋህው ፖለቲካ ንሱ እውን ርኢናዮም ኢና እንዳተሰሓቁ ሰላም ክበሃሉ። መን እዩ መጨረሽኡ ከሲሩ? ህዝቢ እዩ ዝኸስር። ምክንያቱ እቶም ውድባት ወላ እቶም መራሕቲ መጨረሽኡ ሰላም ሰላም ተባሂሎም ቀፂሎም ናብርኦም ማለት እዩ። ሕጂ ንዕኡ ንኸይኸውን ነቲ ህዝቢ ትግራይ ከዓ ኣብ ፅልኢ ክነንብሮ የብልና። እንታይ እዩ ክጥቀም ህዝቢ ትግራይ ካብ ፅልኢ? ሕጂ ኣብ ፅልኢ እዩ ዘሎ። እቲ ኩሉ ሰብ ከንብሮ ዝደሊ ዘሎ በቃ ኩሉ ፀላኢኻ እዩ፣ ኩሉ ከጥፍአካ መፅዩ፣ ኩሉ ከፅንተካ መፅዩ እንዳተባሃለ ከምኡ ዝበሃል ሓሳብ ደሎ እዩ። ንህዝቢ ትግራይ ፍልይ ኣቢሉ ካብ ህዝቢ ኢትዮጵያ ሲ ከፅንቶ ዝመፅስ ንምንታይ እዩ? ክንዲ እቲ ናይ ባዕልና ንሕና ናይ ፖለቲካ ስሕተት ነይሩና፣ ናይ ባዕልና ውድቀት እዩ ገዲፍካ ከፅንቱና መፂኦም፣ ከጥፍኡና መፂኦም እንዳተባሃለ እቲ ንሕሕማቁ እንዳተዘርግሐ ነቲ ህዝቢ ትግራይ እውን መጠረሽኡ ተኣሚንክዮ እኮ በቃ እስኺ ፓሲቭ ኮንኪ ክትፅበይ ማለት እዩ፣ ንክትፀንቲ ክትፅበይ ማለት እዩ። ኖ፣ ከምኡ ይኮነን። ንምንታይ ዘፅንተኒ? ንምንታይ ዘጥፍኣኒ? ኣነ እውን እዚኣ ዓዲ ትብፅሐኒ እያ ኢሉ እንድሕር ተሲኡ ወፂኡ እሱ እውን ናይ ባዕሉ ርእይቶ ተዛሪቡ ድማ ይወፅእ ኣሎ። ሕጂ ኢንተርቪው ይግበር ኣሎ። ኩሉ ሰብ ሰላም ኢና ንደሊ እዩ ዝብል ዘሎ። ህዝቢ ትግራይ ሰላም ኢና ንደሊ፣ ከምቲ ዝነበርናዮ ክንምለስ ኢና ንደሊ፣ ኩሉ ይመለሰልና እዩ ዝብል ዘሎ። እዋ፣ ኣብኡ ድማ እቲ ዝተረኸበ ሰላም እውን ንድሕሪት ከይምለስ እውን ስራሕ የድልዮ እዩ። ኣብ ኣቡነ ዳሕሊ እስኪ። ኣነ ዓቢ ስግኣት ኣለኒ እምበሺ ንሱ ዝገርመኪ። ንሱ እቲ ሰላም ተረኺቡ ዘሎ ንዕኡ እንደገና ንድሕሪት ንኸይመልሱ፣ ከይምለስ ይፈርሕ እየ። ምክንያቱ ኣብ ቀረባ ስለ ዘሎ እንድሕር ኣፀቢቕካ እንደገና ዘይቀፂልካሉ ስራሕ እዚ ንሰላም ንክኸውን ብቐሊሉ ናብቲ ሓዊ ክትምለስ ከቢድ ኣይኮነን ማለት እዩ። ምክንያቱ ወላ እቲ ህዝብና እውን በቲ ወፅዓ ዝበፅሖ እንታይ እዩ ምሕነ ክፈዲ ይደሊ እዩ። ብዙሕ ተጎዲኡ፣ ብዙሕ ቅሬታ ኣለዎ፣ ሓዘን ኣለዎ። ቀሊል ነገር ኣይኮነን። ግን ነዚ ኩሉ ተዋፂኡ ሲ ናብ ዝሓሸ ደረጃ ንክኸይድ፣ ምክንያቱ እቲ ነገር ኮይኑ እዩ። ሓደ ነገር ንኣብነት ሕጂ ገዛ ይቃፀል፣ ንኣብነት ሕጂ ገዛ ተቃፂሉ ኢልኪ ስኺ ጠጠው ኣይትብልን። ካልእ ገዛ በቃ፣ ክትሰርሕ እምበር ወይ ካልእ ወይ እታ ዘላ ካብቲ ገዛ ተቃፂሉ ዘሎ እውን እቲ ዝጠዓየ ነገራት ሒዝኪ ኢኺ ትወፂ። ኩሉ ገዲፍኪ ትኸን። እንደገና ንክትስእ እውን ከምኡ ዓይነት ስራሕ ከድልየና እዩ። ኣብ ዓለም ትፈትነካ እያ፣ ንዓና ጥራይ ኣይኮነትን። ንሕና ሕጂ ካልኦት ከዓ ፅባሕ ንግሆ ካልኦት እንታይ ይበፅሖም ኣይንፈልጥን። ስለዚ በቲ ዝበፅሐና ሳይኮሎጂ ጠንኪርና፣ ሓድነት ፈጢርና፣ እቲ ትግራዋይ እውን ሕጂ በቲ ፖለቲካ ኣፈላላይ ሕጂ ርኢኺ ይባታተን ኣሎ። ንሱ ገዲፉ ሓድነቱ ኣስጢሙ፣ እቲ ናይ ኣፈላላይ ሓሳብ ገዲፉ፣ ንሕና ከመይ ጌርና ህዝብና ኣብ ዝበለፀ ደረጃ ክነብፅሖ፣ ኣተሓሳስብኡ ንክቕየር ክንገብሮ፣ ንፅቡቕ ሞራል ክንህቦ፣ ኣጆኻ ትገዲእኻ ኢኻ እሞ ኣጆኻ ክንብሎ እምበር መሊስና ኣብቲ ጉድኣቱ ዘሎ ጉድኣት ክነብፅሓሉ ክንሰርሕ የብልናን። ከምዚ ተጌርና ብዙሕ ጠቕምታት ክመፅእ እዩ ንመፃኢ ኢለ ይኣምን። ሕራይ፣ ኣብ መወዳእታ ከምዚ ከማኸ ዝበለ ሓሳበን ብነፃነት ብግልፅነት ናይ ማንም ተፅዕኖ ከይሓደረን ንክገልፃ፣ እርግፀኛ እየ በብገዚኡ ክንደይ ደቂ ኣንስትዮ ክንደይ ፅቡቅ ሓሳብ ዘለወን፣ ገዛእ ሓሳብ ዘለወን፣ ዓዲ ክመርሕ ዝኽእል ብዙሕ ጥፍኣት ክቕንስ ዝኽእል ሓሳብ ዘለወን ደቂ ኣንስትዮ ኣለዋ። ግን ከምቲ ባህሊ እውን ብባህሊ እንተቆሪነን ባይታ እውን ስኢነን ክብለኒ ይኸውን እውን ፈሪሐን ካብቲ ከምቲ ዓንተዎ ዝበልክዮ እቲ ሓደ ዓይነትነት የፍርሐኪ፣ ወፂእኺ ዝተፈለኸ ክትኮንሲ በይኒ ከመይ ገይረ ጠጠው ክብል፣ ድሓር ግዜ ይደሊ እዩ። ግዜ ምስ ረኸብኪ ተኸታሊ ሰዓብ ዝመፅእ ባይዘወይ ኣብ መጀመርያ ይኮነ፣ ኣብ መጀመርያ ከምቲ ዝበልኩ ተቃውሞ እዮም ዝበዝሕ። ድሓር ግን ሓሳብ እንዳወሃሃደ እንዳነፃፀረ ተኸታሊ መዓት እዩ ትረኽቢ ማለት እዩ። ከምቲ ናይ ህይወት ተመክሮ ክኸውን ትነግርኒ ዝነበርክ ማለት እዩ። እሞ ብዙሓት ደቂ ኣንስትዮ ብሕልፊ ጓል ኣንስተይቲ ድማ ኣዲኣ ብጣዕሚ ትሓሊ፣ ሓላፍነት ትወስድ፣ ኣይትችኩልን ተባሂሉ እውን ይሕሰብ በቲ ናይ ባዮሎጂካሊ በቲ ናይ ኣፈጣጥራ ባህርያት እውን። እሞ ደቂ ኣንስትዮ ናብ ፖለቲካ ይኹን ናይ ከምዚ ናይ ኣንቃሓይነት ናይ ምምፃእ ዕድል ክፍጠረለን ክኽእል ኣለዎ፣ ባዕለን እውን ዕድለን ክጥቀማ ክኽእል ኣለወን ዝብል ሓሳብ ኣለኒ። እሞ ኣብዚ ናይ መወዳእታ ትገብርለይ ለበዋኽን ካባኽ እውን ብዙሕ ተማሂረን ዝብል ተስፋ ኣለኒ። እሞ እስኪ እንታይ ይግበራ? እዚ ኣይከኣልን ዝበሃል መጋረጃ፣ ጸልማት መጋረጃ ክኢልካ ቀዲድካ ምውፃእ እንታይ ክገብራ ክኽእል ኣለዋን ደቂ ኣንስትዮ? ያ፣ ቀዳማይ ነገር ከም ዝበልክዮ ጓል ኣንስተይቲ ብተፈጥሮኣ ጠንካራ እያ። እቲ ሕብረተሰብ ወላ ዓጊትዋ እውን ብዙሕ ከም ኢትዮጵያ ደቂ ኣንስትዮ ክንርኢ እንከለናስ ብዙሕ ቅድሚት ከይደን እየን ማለት እዩ። ብዙሕ ኣብነታት እውን ኣለዋ። ግን ኩሉ ግዜ እቲ ዕድል በቲ ማጆሪቲ ደቂ ተባዕትዮ ዝውሰን ውሳኔታት ስለ ዝኾነ ስጋብ ሕጂ ከምቲ ዝግባእ ኣይኮነን ጸኒሑ። ሕጂ ግን ቁሩብ መንገዲ ተኸፊቱ ይረኣይ ኣሎ ማለት እዩ። ከም ደቂ ኣንስትዮ ኣነ ዝኣምን ካብ ጋና ካብ ገዛ እንከላ ጓል ክትውለድ እንከላ ካብኡ እዩ ዝጅምር እቲ ንቕሓት ማለት እዩ። ተን ኣዴታት ንባዕለን ሕጂ እታ ጓል ኣንስተይቲ ንደልያ ዘለና ማዕቢላ ክትወፅእ ኣብ ኩሉ ክትሳተፍ እኮ ንሳ ንባዕላ እኮ ዓጋቲት ንጓል ኣንስተይቲ ክትከውን ትኽእል እያ። ምክንያቱ ከምቲ ተዓባብያኣ ከምቲ ባህሊ ዝተምሃረቶ ዝፈለጦ ከምቲ ሕብረተሰባ ስለ ዝኾነ ነታ ጓላ እንታይ ተምህራ እሱ እዩ እቲ ፍልልይ ዝረኣይ ማለት እዩ። እዚ ሕጂ ኣነ ወላዲተይ ብጣዕሚ ጠንካራ እያ ነይራ። እዚ ክብል ከለኹ ዓቢ ጽልዋ ጌራትለ እያ። ምክንያቱ እሳ ናይ ባዕላ ሓሳብ ትገልጽ፣ ሰብ እንታይ ክብለኒ ኣይትብልን፣ ሓቂ ትፈቱ ነይራ፣ ንሓቂ ትቃወም፣ ብዙሕ ጠባያት ነይሩ። ዓቢ ጽልዋ ዝገበረለይ ምስቲ ናሃተይ ወላ ኣነ ንዓ እውን ኣብቲ ናይ ቀልጢፍኪ ሓዳር ክትገብሪ ኣለኪ ክትምርዐዊ ኣለኪ ዝብል ዝቃወሞ ዝነበርኩ ናይ ባዕለይ ሓሳብ ስለ ዝነበረኒ። ምክንያቱ እሳተን ብንኣሽቱ እየን ተመርዕየን ስለ ዝወለዳ እስኺ እውን ከምኡ ትኮኒ ደልያኺ ማለት እየን። ስለዚ ኣደ እውን ንድሕሪት ተትርፈካ ኣደ እውን ንቕድሚት ትብለካ እያ። ግን ኣብቲ ሕብረተሰብ እንታይ ክኸውን ዘለዎ ካብ መውዓሊ ህፃናት ጀሚሩ ኣብ ቤት ትምህርቲ ኣብ ዩኒቨርሲቲ ኣብ ኩሉ ሕጊ ክህሉ ኣለዎ። ደቂ ኣንስትዮስ መብቲ ናሃተን ተኸቢሩለን ኣብ ኩሉ ቦታ ተሳተፍቲ ንክኾና ብሓንቲ ኢድ ኣይተጣቕዐን ኢኻ። ክልቲኡ ሕብረተሰብ ብደቂ ኣንስትዮ ብደቂ ተባዕትዮ ስለ ዝኾነ ከምኡ ኢሉ ካብ ታሕቲ ጀሚሩ እናላዕሊ እንዳኸደ ክኸይድ ከሎ ኣውቶማቲካሊ ክመፃ እየን እተን ኣክቲቫት ደቂ ኣንስትዮ ጋዜጠኛታት ድየን፣ ፖለቲከኛታት ድየን፣ መማህራን ድየን፣ እዚአን እንዳወፃ እንዳወፃ ክመፃ ማለት እየን። እዚ ንክኸውን ከዓ ነተን ደቂ ኣንስትዮ ዘድሊ መንቃሕቲ የድሊ ማለት እዩ። ብጣዕሚ ፅቡቅ። ሱዓድ ዓብዱ መሓመድ ኣብዚ ኣብ መደበር ቴሌቪዥን ኢትዮጵያ መደብ ቋንቋ ትግርኛ ፍሉይ ምድላው ጋሻና ክትኮኒ ስለ ዝሓረኺ ብስም ተመልከትና ኣዚና ነመስግን። ዝነበረና ፃንሒት ድማ ፅቡቅ ፍትሒ ከም ትኾን ተስፋ ገብር። የቐንየለይ፣ ብጣዕሚ እየ ዘመስግን። ኣነ እውን ጋሻኹም ዝገበርኩምኒ፣ ኩሉ ተኸታተልቲ ይኹን ወላ ህዝቢ ይኹን፣ ፅቡቅ ፃንሒት ኮይኑ ጠቃሚ ክኸውን ተስፋ ይገብር። የቐንየለይ። የቐንየለይ። እምበኣር ከሰ ክቡራት ተመልከትና ናይዚ ሰዓት ፍሉይ መደብ እዚ ይመስል ነይሩ። ካብቲ ፕሮግራም ቁሩብ ትሕዝቶ ከም ዝረኸብኩም ተስፋ ንገብር። ኣብ ቀጻሊ ሰሙን ብተመሳሳሊ ሰዓትን ብፍሉይ ምድላውን ክሳብ ንራኸብ ኣብ ዘዘለኹሞ ሰናይ ቅነ።